حجونا يبلي السلام يلن السلام يلن السلام بزريمو يبلي السلام يلن السلام السلام هاجر على النور هاجر يخدانو خالقالات يلي تسمعون الرجو ملاسي يبلون هاجري مسبلة حيالي وزهزبي لتزستو عليه ميري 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 ملاسي يبلون عندي أمانو نري مي نري مي نري مي انتاينو نري مي نري مي نري مي انتاينو حنتي يا قالو حنتي يا قالو صنع قالو زهزبي حنتي يا قالو صنع قالو سكير قالو حجونا يبلي السلام يلن السلام يلن السلام بزريمو يبلي السلام يلن السلام السلام حد حدك قتلو عرقت زخونو حمام بازحو فوس زعقنو نقينا ندقفو نقول عزقنو دمي زفلطو قربت كي تخدمو ميري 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 ملاسي يبلون عندي أمانو نري مي نري مي نري مي انتاينو نري مي نري مي نري مي انتاينو حنتي يا قالو حنتي يا قالو صنعي قالو زهزبي حنتي يا قالو صنعي قالو سكير قالو سلام عليك سلام عليك بزهاجر يلن سلام عليك سلام على يلن سلام على بزهاجر يلن سلام على سلام عليك سلام عليك بزهاجر يلن سلام عليك سلام تخطاتلت نايس channel كما تكونوا تبوك تكونوا ناي وترو تمنيتنان بحقنانيو لومون كم وترو أقداسن وانا تحستوتات حزنا لكم متسينا لنا كساب موداتا نايز مدام سانا قطنحو بخبر نعدمكم لايك قبرو شير قبرو ريتوغم من حسابكم نقرفو نازي channel دقفو نبلاكم مغنياتو نسخم تدقفكم التشانل نعبي خير نبز حسب عدتك محبريتا دما كبتصحي خل كعر زلوو كرم زلوو ويون زغودل حبريتا تلو دما ابهناص منقد صحفو نخالو دما صلوات عدرو مخنياتو ابز زقرب ميت خاميتي فاكتوال كوريكت زخونه جيجا غدلت حصرت يبلو نبل يلنا الوي معت تزنا قربنا انتخينا نتملالنا انتخينا دما زبلص اسرح خون يخل زبل امنات علينا حجي بغاتا امنا لو مزينا كاتينا لومي ناي بحق زقرميو مجمريا بعالم درجه خنجمر what's going on نعنا زملكات قل That Waltz is a grossly incompetent man. There's something wrong with him. Okay, there's something wrong with him. And when you look at what he's done with Somalia, which is barely a country, you know, they have no anything. They just run around killing each other. There's no structure. And when I see somebody like Ilhan Omar, who I don't know at all, but I always watch her for years. I've watched her complain about our Constitution, how she's being treated badly. Our Constitution, the United States of America, is a bad place. Hates everybody, hates Jewish people, hates everybody. Ripped off that state for. حجي إذا تريوا زلهم نايب حكي دراما دسمع دراما دمثل جن أبريالي تزقات أمين عند رزالنا تريوا زلهم أبكت ميهم كلا يكون إن أمريكا بريزيدنت دونالد جي ترامبيو بزعبة حنت هاجر أفريقيا حجي قال سب ما جمرين تايب لعلم مسلكم بزعبة قداينا يا حنت ستيتنا أمريكا مينيسوتا دي ولا قليد زارب نيرو نتأم حجر كسر أنه تقيلنا بسوماليا أتيو بزعبة سوماليا زبال مجمرين كم هاجر ما يتقصر ويلو كابد ما تي أوز لو دخل من تي أوز بس أزبد ما ترجم يبلون زعينتيو ناي مودة نعقة تبع السوماليا حجي قال لي أنتي مسلكم ناي سألهم تسأل من أبي على مسلكم إذن السوماليا تصرف زلو نسوماليا تراي تصرف زلو خوين تسمع بزعيو بزخا حسبة تأمريو دونالد ترامب سوماليا باي كم تركب بجغرافنا أفريقيا هاي فلتاني نسألهم تي تصرف زلو نسوماليا زمرت أجن علامة له مغنياتو نعو تشالنج تقبر بوليتيكيا سلزلاوي نسادما إعلان عمر يتبعال انتهى لما لساتو لكن سمينا قال عينة ملحسي زلوا أب قربتو أب رؤسو أب أمرو بوتاز حزتيا أزي حيال ديمقراطيا بزحي فتوانيا بزح نقرات جن ندونالد ترامب كتوصلوا له دليل الله هجي
مساء زلوا وصلي ومساء زلوا هلغ نمن كوصو يفتنالو بمولد بسومال نو ኤርትራ ሽማይተር ዋሕቲ ነበር ኣብቲ ሊስታናቱ ላ ምክንያቱ እተን ብሰንክቲ ናይ ኣፍጋኒስታናዊ ግብረ ሽበራ ኢሉ ተሪሉ ስጉምቲ እንኮላይ ግሪን ካርድ ቀጠልያ ካርድ ዘለኩም ግሪን ካርድ ዘለኩም ኣሜሪካ ጉዳይኩም ኤርትራዊ ማለት እዩ ኣብተን ሊስታ ዘለዋ ስለዘላ ጉዳይኩም ብፍሉይ ክረይ ዝብል ዘሎ ኣብ ጉዳይ ናይ ሶማል ድማ ሕጂ ስምዕዎ ክሳብ ሕጂ ተሰማዕኩሞ ኖርማል ዘረባ ክመስለኩም ይኽእል ብሕጂ ትዛረበ ግን ናይ ብሓቂ ዘስደመም ዘረባ እዩ ስምዕዎ ዳን ኣብ ጥቁ ድማ ብሙሎም ቶም ኣድሚኒስትሬሽን ናቱ ፎሬን ሚኒስተር ናቱ ቢዝነስ ሚኒስተር ናቱ ኩሎም ኣለዉ ስለዚ በይኑ ኣብ ኖርማል ተዓፅዩ ብሕቡእ ዝበለ ይኮነ ኣብ ቅድሚ ማይክሮፎን ኣብ ቅድሚ ህዝቢ ዝብሎ ዘሎ እዩ ዓሌታውነት ሰራውር ክሰድድ ከሎ ነዚ ይመስል ማለት እዩ ስማዕ ሕጂ competent person. She's a real terrible person. But when I watch what is happening in Minnesota, the land of 1,000 lakes, or however many lakes they have, they got a lot of lakes, but this beautiful place, and I see these people ripping it off, and now I'm understanding, and you're going to look at Tedesca, I hear they ripped off Somalians, ripped off that state for billions of dollars, billions, every year, billions of dollars, and they contribute nothing. The welfare is like 88%. They contribute nothing. I don't want them in our country, I'll be honest with you. Okay? Somebody say, oh, that's not politically correct. I don't care. I don't want them. ስለዚህ ከም ትሪእዎ ዘለኹም this is going to be epic ዝኾነ ናይ ዓሌታውነት ኢና ንርኢ ዘለና ዋላ ሓቀነት ክህልዎ ይኽእል ኸውን ግን ንብሙሉእ እቲ ህዝቢ ከምዚ ጌርካ ተቕሊልካ እንታይ ዝብል ዘሎ መጀመርያ ብዛዕባ ሶማሊ ዝዛረብ ዘሎ ነታ ኤላን ዑመር ዋላ ሓንቲ ኮምፒተንስ ዓቕሚ የብላን ተመሓዳር ናይቲ ስቴት እውን ዓቕሚ የብላን ክርኢ ከለኹ ድማ ሶማላውያን ኣብዛ ዓዲ ኣለዉ ምናልባት ብፖለቲካ ቅኑዕ ዘረባ ኮይኑ ከይስማዓኩም ክእል ግን ሶማልያውያን ጥቕሚ የብሎምን ኣብዛ ዓዲ ዝብል ዘሎ 88% ዌልፌር እዮም ዝወስዱ ናይ መንግስቲ ሓገዝ ዝወስዱ እዮም ስለዚ ኣብዛ ዓዲ ይደልዮም እየ ዝብል ዘሎ ዜግነት ይሃልዎም ገለ ይሃልዎም ዘይገድስ ሶማላውያን ኣብዛ ዓዲ 88% ዌልፌር እናተደገፉ ዝነብሩ እዮም ስለዚ ኣበርክቶ የብሎምን ካብዛ ዓዲ ክግለፍ ኣለዎም እዩ ዝብል ዘሎ ናይ ኣሜሪካ ፕሬዚደንት ይኹም እዩ ዝብል ዘሎ this should scare you ለአሜሪካ ዘለኻ ቤና ያለኻ እንታይ ያለኹ ገለገለ ንዓይ ምልከተንን ከምኡ ዝብል ሰብ ኣሎ ገርበኩም ኣይበፅሓንን እዩ ዝብል ወይት ሓደ መዓልቲ ኣብ ንስኻ ካብ ሶማልያ ትፍለየ ይብልካ ምክንያቱም ኬዝ ናትካ ኤርትራዊ ኮንካ ዝኾነ ፖለቲካል ኬዝ ጌርካ እንተለኻ ንዶናልድ ትራምፕ ዝግድሶ ኬዝ የለን he doesn't care ናትካ ኬዝ ወይ ገለመለ ሶማላዊ ካብ ኤርትራዊ ብምስሉ ንዑይ ዝመስል ንዓኻ ዝቐረበ ሶማላዊ ስለዚ አሜን ንሽተ ንስማዕዮ ታዝኸፈታ ይሰማዕኩም ኣለኹም ሃገርና ኣብ ከቢድ ስለ ዘላ ኤግዛክትሊ ኣሜሪካ ኣብ ቅልውላው ስለ ዘላ ናብ መን ከፀጉዑ ዝደሊ ዘሎ ናብ ሶማላውያን ሓደ 200,000 ዝኾኑ ሶማላውያን ተኮይኖም ኣብቲ ዓዲ ልዕሊ 300 ሚልዮን ህዝቢ ዘሎ ሃገር ፀገም ናይቲ ቁጠባናታ ኣብ ፈቆድ ሃገራት ቦምብ ሃገራት ክትብትን ሃገራት ከተዕኑ ተጥፍኦ ዘላ ትሪልዮናት ገንዘብ ኣብ ኣፍጋኒስታን ጥራይ ከባቢ 4-5 ትሪልዮናት ፊያ ተሳዒራ ድማ ወፅያ ኣብኡ ተጥፍኦ ዘላ እሞ ብሰንኩ ዕዳጋ ኣትዋ ዘሎ ሃገር መሳኪን ሶማላውያን ኤርትራውያን ሰሪሖም ዝነብሩ ከርተት ክብሉ ዝነብሩ ኣብኣቶም ከውፅእ ኣሎ ሕና ቀራናት ንጓዕማማት ዝብልዎ እዚ ይስምዑ ወላ I don't want them in our country, I'll be honest with you. Okay? Somebody say, oh, that's not politically correct. I don't care. I don't want them in our country. Their country is no good for a reason. Their country stinks, and we don't want them in our country. I can say that about other countries too. Exactly. እንታይ ኢሉ ኣነ ሃገርና ይደልዮምኒ ሃገሮም ጨናዊት እያ ስቲንክስ ሃገሮም ጨናዊት እያ ስለዚ ሃገሮም ከም ዝኾነ ድማ ቶም ህዝቡን ጥቕሚ ስለ ዘይብሎም እዮም ከምኡ ኮይኖም ስለዚ ኣነ ብሃገራይ ኣይደልዮም እየ ይብል ኣሎ ንዖም ጥራይ ግን ኣይኮንኩን ይብል ኣብዛ ልግባብ ኢሉ ብዛዕባ ካልኦት ሃገራትን ክብል ክእል እየ መን እንተን ሃገራት ገሊኦም ኣለዎም እንጅቲ ኢጎ ዘለኩም ሶማላውያን ስለ ዝጭረፉ ዘለዉ ሪላክስ እትኾኑ ሰባት ኣለዎም ኖ ኖ ኖ ንዓና ዝምልከት ጉዳይ እዚ let's take this serious ክትወስድዎ ኣለኩም ፍላይ ኣሜሪካ ዘለዎም ግን immediately ኣብ ኤሮጳ ክመፅእ ዝኽእል እዩ ድሮ መፅኡ እንዲ ዘሎ ግን ቀልጢፉ ክላባዕ ዝኽእል እዩ ስለዚ watch out of green cards from 19 countries. The United States has ordered a comprehensive review of green cards issued to citizens of 19 countries, including Eritrea, Somalia, and Sudan. The move follows the November 26th attack on National Guard troops in Washington, D.C. after the detained suspect, an Afghan national, was found to have previously worked with U.S. forces, said President concerned, citing national security. The States has ordered a كم تري وذلهم أمريكا already أبز حلفة دحرتنا أفغانستان متقعت زوردة قد تاوس قمت كتوسط كم دليل دل زلا لمن ياخذ إيرترا كلا كابتن ترقوا حين زلوا حجرات يا سلزي إيرترا السودان تشاد ليبيا يمن سوماليا إيران نابليز خيط ليستا سلزي إيرترا كلا كابتن بلاك ليست كوينا زلا بزيك العالم أتي قبل الصومال كوسد زخل قبل إيرترا يوم كوسد مهانو أقدم كا
تدالي خامسنا حاجة داسي كون نملس تاني مودا تاني سبات أقوى عزل لزربان كسمع About other countries too. We don't want them to hell. We have to rebuild our country. You know, our country's at a tipping point. We could go bad. We're at a tipping point. I don't know if people mind me saying that, but I'm saying it. እንታይ ዝብል ዘሎ ብዙሓት ሰባት ክንጥርዝ ኣለና ሃገርና ከነጥሕን እንተኮይና ምናልባት ከምኡ ክበሃል ኣይትሰምዑን ኢኹም ግን ሃገርና ኣብ ጫፍ እያ ዘላ ይብላ ኣሎ ክትፀድፍ ትኽእል እያ ኣብ ጫፍ እያ ዘላ የስ ዊ ነው ኣብ ጫፍ ከም ዘላ ሃገርካ እኮ ንርኢ ኣለና ንኩሉ ዓለም ትርብሽ ዘላ ካብ ሰምኪ እዩ ፕሮብለም ኢዝ ስደተኛታት እዮም ዝሃንፅወት ሃገርካ እምበር ስደተኛታት ኣይኮኑ ዘፍርስዋ ምክንያቱ ስደተኛ ሰለስተ ኣብ ክልተ ስራሕ እናሰርሐ ዝነብር እዚ ዓድኻ ጠፍ እንተላ ዕዳድ ዝወስድ ዘሎ ገበን ዝፍፅም ዘሎ ኣብ ብዙሕ ግዜ ኣብ ኣሜሪካ መዓት ገበን እዩ ዝፍፅም ስደተኛ ምስ ገበሮ ጥራይ ዜና ዝኾን እንተገይርዎ ማለት እዩ እዚ ኣፍጋኒስታናዊ ሰብ ቀቲሉ ሎ ዝበለዎም ባዕሎም እዮም ከምዚኦም እዚ ኣብቲ ኩናት ናይ ኣብ ኣፍጋኒስታን ክፍርሱ ከለዉ ምስ ሲኣይኤ ኮይኑ ዘገልግሎም ዝነበረ ሰብ እዩ እዚ መፅኡ ምስ ቀተሎም ንብሙሉ ንኣፍጋኒስታን ጥራይ ዘይኮነስ ንብሙሉ ስደተኛ ብሰንኩ ክልኩም እዮም ዘልዩ ዘለዉ ዝሕዝን እዩ ዝመወድዓን ገና ሕጂ ሃገርና ኣብ ጥፋኣት ኣብ ሓደጋ ወዲቓ ስለ ዘላ ክትወድቕ ከላ ብመን ክንጅምር ኢና ዝብል ዘሎ ስደተኛታት We could go one way or the other, and we're going to go the wrong way if we keep taking in garbage into our country. Ilhan Omar is garbage. She's garbage. Her friends are garbage. These aren't people that work. These aren't people that say, let's go, come on, let's make this place great. These are people that do nothing but complain. They complain. And from where they came from, they got nothing. You know, they came from... እንታይ ልቡ زغال زيا حدا بريزنت يكون ترى سبب ميديا أنت تزاربوها بزح تقطع زربه أنا زربه زي بلك مالله أنا وزي أنا حدا عليه تزجبرنيره يوتيوب channel أنت عصونير مغنياته إن حدا حبر تسب نيلان عمر تبل تبالدلا قحافيا يبلاله قحافيا نساتر هذه كونت كعروقتا نقولهم سمالايين مالتي نقولهم أفريقيين مالتي كان معجون أفتدق جامي زعبا سألمتنا أفريقيا كميلو سلزي قحافيا قارب الجاي بلاله نسا سمارت يا كنت ملي سوليا كسمعكم انتي لما ليسات له بحفشا اتي زلو صل درجه انتايو دونالد ترامب ما اسكي قال قبل ما تزوها زلو كن مجمريا he calling garbage. We're going to go the wrong way if we keep taking in garbage into our country. Ilhan Omar is garbage. She's garbage. Her friends are garbage. These aren't people that work. These aren't people that say, let's go, come on, let's make this place great. The President of the United States calls Somali Americans, including thousands of U.S. citizens, garbage. First, it's a stupid thing to say. Exactly. America present you. Ni أمايت أشحات تيجاتنا Somalian وبقول زلهم American business people, educated people, politicians, doctors, nurses, everywhere دلو وحافيهم يزبلهم زلهم. الصوماليين كانوا فلو كوين خمسة يصرف نمبزح تسألين كم مخان فلو دونالد ترامب. زوج زي جيرو شيء تول كانتري سيلهم حجي شقاق زخنا هجراتي ليو. سلزي أمالت كم دليت كحت وزت خلي خاجن he is who he is. أوكي حجي بتكالك قبل ما تسوها بزول لكن رينا زي حادق قبل ما تسميكم علىهم. ناي صوماليا كابت كبابي زي ما قبل ما تسمينا. Working our partners on the ground so residents know their rights. إذا حتى كابتي أنا مينيابوليس أبتي ستيت تصرف اللي زلوا ناي جمال عثماني زبهال كونسل ممبر يو كونسل ناي تا سيتي كونسل ممبر يو أنت اللي ملي سلسل منو يحزب عليه إحنا بزع عدي أبر كتمبر كم تنسوس قلت يكون عندي حرم بالو. They know where to turn for help, and we know that Minneapolis will not abandon. One of the thing I do want to say. And obviously, everyone knows that our president is racist, xenophobic, Islamophobic, and we are going to fight that. America has a history of fighting and stopping those kind of individuals who continue to divide people and divide communities. Exactly. بس انت هبلله مجمريا كابتي كتمات تصريفهم لزلو ستيت مالتي زي ان احنا نتوم حزبي صقم مصيوم زلهم كنحجزو مينا اجوهم كنبلو مينا ولا تمير نايت كتما تزاري بنيرو أما حداري حلاف نايت بوليس نايت هاجر نايت كتما نايت ستيت مالتيو نتزبي نبلو زبي زربش ساتان سلامن رقعتن ززرق تكبار سلزخونه نخوننو نزبي طقماتو سوماليان كوميونيتي نايز حبرتسب دما كنكلا خلالينا يور سيف نو بروبلم بمبال تسفا زبزربات تزاري بوم اذا دما تبلو يبلالو بريزيدنت امريكا حدش ነገር አይኮን ንፈልጦ ነገር እዩ ዓሌታዊው ኣኽራሪው ጸላኢ ናይ ስደተኛታት እዩ ናይ ካል ህዝቢ ንስላም ዝጸልዩ ስለዚ ሓድሽ ነገር ኣይኮነ ነዚ ግን ክንቃለሶ ኢና ክንምክቶ ኢና ክንገጥሞ ኢና ይዝብል ዘሎ ምክንያቱ ኣብ ኣሜሪካ ከምኡ ዓይነት ሓይልታት ኩሉ ግዜ ተቃሊስና ኢና ንስዕሮም ዘስምዕ ዘረባ እዩ ዝዛረብ ዘሎ ኦኬ
እዚ ሓደ ንሪኦ ኣለና ብዙሕ ዓይነት ግብረ መልሲ ከስማዓኩም እየ ምክንያቱ ንሱ ከምኡ ስለ ዝበለ ቀዳይ ነገር ዶናልድ ትራምፕ ኣጀንዳ እዩ ተጠቂሙሎም ኣብ ፖለቲካ ብዙሕ ፀገም ኣጋጢምዎ ስለ ዘሎ በቲ ዝኸሎ ዘሎ ብዙሕ ፀገም ከጋጥሞ ከሎ ዶናልድ ትራምፕ እንታይ ዝገብር ሴንሲቲቭ ቶፒክ ነቶም በይዝ ናቱ ነቶም ቀንዲ በይዝ ናቱ ፀዓዱ ክሕጉስ ዝኽእል እዩ ዝደሊ እዚ ድማ ከመይ እዩ ንፀለምቲ ግዳይ ብምግባር ንገለ ክፋል ፀለምቲ ብምፅራፍ ኩሉ ግዜ ኣብ ፖለቲካ ነታ ኣርእስቲ ቀንዲ ብዛዕባ ቁጠባን ገለን ዝዝረብ ዘሎ ንዑ ገዲፎም ኣብ ጉዳይ ናይ ኣጀንዳ ናይ ጀንደር ከም ዝመፅን ኣብ ጉዳይ ናይ ዓሌት ሬይስ ከም ዝመፅን ገይሩ እቶም በይዝ ናቱ ብፅልኢ ዝዓወሩ ስለ ዝኾኑ ገሊኦም በዓል መን የፈልጥኩም ኣለዎም ናይ ዓለምና ዝሃብተመ ዝበልሕ ርእሲ ዘለዎ ዝበሃል ኢሎን ማስክ ተዋይ ሓይሽን ኢሎን ማስክ መመሊሱ ናብ ፀጥፊ ዝወዞ ዘሎ ዶናልድ ትራምፕ መዓልታዊ ፖስት ዝገብሮ ፀዓዱ ይፀንቱ ኣለዉ ፀዓዱ ደይወልዱ ምህላዎ ፀዓዱ ከምዚ ይኾኑ ኣለዉ ፀዓዱ ክጠፍኡ ይኽእሉ እዮም ንፀዓዱ ነዞም ንዓለም ጨፍጪፎም ሒዞም ዘለዉ በኣታቶም ለይትን መዓልትን ድቃስ የብሉን ሰዓት ሓደ ናይ ለይቲ ፖስት ዝገብር ፀዓዱ ስለምንታይ ደይወልዱ ይብል እንኳ ከማንታ ኣምላኽሲ እንኳ ንሕና ይኮንና ጠጠው ኣቢልናኩም ዘለና ከይትወልዱ ትፀንቱ ዘለኹም በዓልኹም ኢኹም ከሪአኩም እየ ሪፖርት እቲ ሻቕሎት እቲ ኢሎም ዘሎ ሪፖርት ከሪአኩም እየ ቢካዝ ንሕና እንተ ንገብሮ ነርና ካልእ ነገር ኮይኑ ተሰምዖም ነይሩ ፅነኢለ where is this report give me a second ሓደ ሪፖርት ንዓታቶም ውይ ዘብሎም ዘሎ እዚ እዩ where is that report I think could be I don't know man I have to search it give me a second the policy change that Trump is making in the aftermath of the terrible National Guard shooting in DC that horrible act was done by one individual who happened to be part of a larger group of Afghans who were brought here because they risked their lives helping the United States during our invasion of Afghanistan, which of course means we know that an Afghan national is the suspected shooter of these National Guards. Yeah, people that shouldn't be in our country, that's right. So you announced that asylum. And that includes Somalians and includes plenty of others. Did you just Somalia Afghanistan? ካብ ወላ ሓደ ኮይ መፂ ናብ ሶማልያውያን ደይብድ ኣሎ ሶማልያዊ ገለ ስለ ዘጉደለ ይኮነን ፅልይ ኣብ ልዕሊ እዛ ዕላን ዑመር ስለ ዘለዎ ኣፍጋኒስታናዊ ዝገበሮ ሓደ ሰብ ንብሙሉም ኣፍጋኒስታን ሓሊፉ ንብሙሉ ናይ ሓደ 34 ዓይነት ብ34 ግዜ ቋንቋ ድማ ሳልሳይ ዓለም ድሑራት ህዝቢ ነዚ ሃገርና የበላሽውን ኣለዎ እዩ ዝብል ዘሎ ኣሚን ገለገለ ሰብ ኣሎ እንዲ ብነፍሰ ፅልኣት ተወዲዩ ደሎ ሓቁ እንዲ መፅቡቅ ገበረና ዝብሉ ኣለዎ ኦኬ فاين كيد نفسها صرف كيد وثيقه بترجع نفسها الناس صرف كاجرك هذا ربي خاتزار زور زتاك على الكاسب كتركبي خشم معناتنا نفسها كنا تغلي غاد نفسها توارد تغلي غا good luck with that نفسها انت نعكا كبي يرم اما ان اخر يخيمتم تعدد ما طريقه انا باريا الكا كده بغدنا وصا كبي يرم كله يخيم بتهذب صخا زربا نفسها تكلاخل لك نفسها انت دي تكلاخل كاس يلن تكونታት يس أجمعنا بوليتيكا نهجراتنا عدل هبن نهزبو نقد ميت نكمت كواسع كواناج فبعدو عم نفسه كيف حجر كيدو كم دليت كواسع عدل نزرك كونيرو كم زعل نصرف مسجات أما بورسول إلى نعدو متمل سجن مبزحت نهجرات أفريقيا كيكا تودا داري وتوين مرجع تاتك خد سالت الله ندخل هجرات زي كونا إنها تصرفك وسيم كاتم الكات من بعد زلوايا زعزنيو مالت إيش أنا نسيو كالو نجبريه بالنان كم تري ورد اللهم جن نبي حكي كاب كالار استمتيو بحد سب استبقس انه بمول حزبي اذا او وشتو تقدميتو زلو صلي زنصبارقلو كنتاتيو اجي اتانعم بليعاتهم زلا زيا ريبورتيا الى ماسك معلت 6 غزي بوستس غبرا كغاني لي ግን ብዙ ግዜ ፖስትስ غبرا እንታዩ ይጸንቱ ስለ ዘለዎ ሰው ከም ትሪዎም ዘለዎም ኣብ 50ታት ጻዕዱ ብዝሕ ይወልዱ ከም ዝነበሩን ኣብዚ ዋን እዚ ግን ሙላት ስለ ዝኣበዩ እቲ ዓሌት ናቶም ይጸንት ኣሎ ናይጄሪያ በይና ጥራይሎም ናይጄሪያ በይና ክንዲ ሙሉ ኤውሮጳ ዝወለዶ ቆልዑት ወልድ አላ ይብልሎ ስለዚ ጻዓዱ ክጸንቱ ከም ዝኽእሉ ይርዳኦም ኣሎ fertility rates are declining everywhere ኣብ ምዕራባዊ ዓለም ማለት እዩ ራሽያ ወሲኽካ ካናዳ ወሲኽካ ኣሜሪካ ግለምላው ኩሉ ዝጎድል ዘሎ ኣበይ ከይዓብሎ ኣብ ኣፍሪካ ፍረናቶም ካምዩ ኣፍሪካ ይዓብሎ በዓል ህንድ ኣብ ካልእ ደሓና ኣሎ ላቲን ኣሜሪካ ደሓና ኣሎ ኣብኣቶም ግን ምንቁልቋል ኣጋጢሞ ኣሎ በዓል ኢሎን ማስክ ድማ ከውዩ ይውዕሉ ኣለዉ ስለዚ ንሕና ይኮና ናይ ትውለድ ኢልናዮም እዚ ሕጂ ዘሎ ወለዶ እንታይ እዮም ዝብሉ ዘለዉ ሕጂ ተወሊዱ ዘሎ ቆልዓ ማይኖሪቲ ይኸውን ፃዕዳ ድሕሪ ሕጂ ምክንያቱ ስለዘይውለድ ዘሎ ቆልዓ ብምባል ከምኡ የለን ሓዘንን ጓሂን ተሰሚዕዎም ዘሎ ንሕና ዲና ጠጠው ኣቢልናኩም ምውላድ ገዲፍኩም ዘለኹም በዓልኹም ኢኹም ስለዚ ኤኒዌይ እታ እህላም ድማ ተመሊሳ ክልተ ዓይነት መልሲ ባተላን ዶናልድ ትራምፕ ማለት እዩ We do not blame the lawlessness of an individual on a whole community. Because if you believe in law and order,
you understand that if a person commits a crime, they face justice. كم تريوز اللهم بالله يا سانتات بلوز الله حدا سب تبدلوا نبمول حبرته سبيكم كان تصرف حقن سرعه زلو هاجر انتلكا اتزبدله اب حق قريبو فردي زوهبو نعود سلا حدا سب سلا زبدله نبمول حزب يتصرفنيخا قد ما يقرب دا يكون نتي فيمس بحال تشارلي كيرك بحال صعدا يكون قتيلو هذا بزعبو خندو كتب بعب زي سمعناكا وي ونص عاد خطر زي خطب زي سمعناكا صلمت كون كله كل زي قدامو تارجت يوم صليم دما زيع اغا موداتا ازاغن بلح سلا زخونت دونالد ترامب لا غيرات هرمو whole communities while the ignorant people that support him then take the lies that he's spreading and use it as a fact. We've seen it during the campaign where he said Asians were eating cats and dogs. كل جزء حسوت مستزاربة وتم صلاة تعلمت زخونو دقفتناتو دما بتعمي يوم زوعوا مغنياتو دليتاتو من بحقومن سلز قلت لهم زلت ولا لا بينا وين رقيبة ماني رمس معوازي. Your bags for Somalia yet, Congresswoman? Not going anywhere. You're not? No, don't waste your energy on me. Do you have a message for President Trump? I will be here probably longer than Trump. Oh, do you have a message for President Trump? I'm like a quarter of his age. Do you have anything else you'd like to say to him? An old man who's كما يزبل ترجم تمثيلكم ساق برقت دي مثيلكم بورصة خطر نيف كدي غيب لوالو أنا أبز خدي بالليل دونالد ترامب مسموته دحريب زك الليت ولا ما لمغنياته أنا ربع عدمناتو يزل لأن أرجيت سباي الناس أقام سلوزلو كيتكم نحكم شيك أكبروا مس هاي زلو وصلي ويون انتهت الأوبسيشن علىهم ساي فتودي زلو ولا انتهي بزعبايسي اللي يتم عتني ده حسب سلازي نايت الناس اللي يكون حكمنا وصدوا بمبال لتهم بيزناتو تم حسوم قريفات طم هلا قلال سبا يكونتن قال سب هجي امونغو قال قطراي زقاطم زلو مسيلهم ابصر جان تاي قاطم الله سمعوا هجي I don't know, these guys just randomly take me off. I'm a citizen of this country and they take me off and they hold me, they detain me here. I don't know what they're doing. I have no idea. These guys are so stupid. I don't know what they're talking about. بستري وزن لهم سومالهم ما بقول زلوي أبصر جا رقيبهم دوابيلهم توم ICs بحالنا immigration صراحتني أتات أمتيهم كم زربشون كم زحتتون تيم ICE يوم زبحلو ورقات حتيتهم سلزا بأمريكا زلهم ورقاتكم أيدكم باسبورتكم حسكم كيدو because you never know متى كقاطمكم كم زغل ولا ون كل دوكمنت أمتيهم كلهم ما نبيهم أسرات يومني يزبل زلو سلزي إذا كنا تاتزي أب تلفزيون سكرين ترايز ودع كوينو دسمعكم زلو تانكو قطرة يكولكم زدلي إذا ما راح زي إحنا قررنا نقول عماماتي زجبرو زلو إيرترا لك كم ناي سومال تارجت كوينا زلها سلزي they will do a lot of dramas جينا حدا عمت هاي جبرنا الله سلطان right حجي صباح يا عمتو خبز مرت سلطان كابز عتوكن عمتو ناي جبرنا الله معناته إلا أسرة ورح حدث لزقنا زجمر سلزي سلست عمتن قالنا الله بحجي درو كم زي جميرو زلو كابلومي زنق أوزبي أبيك حقيقة نايز بهالدما كابزي زبقس سلز watch out. And they said this is in paradise, but when they come from hell and they complain and do nothing but bitch, we don't want them in our country. Let them go back to where they came from and fix it. Thank you. كم تريد اللهم يتاكلوا لو كن ذا عينت صرفيها بعلي تسلمتنا أفريقياً دحري مقبارو بزحات سبات مليشهم ليهم حقنا مزراب جن أخو لا يكون أنت ملسي سلازي بزي قد سابع على مالخا كان دا بأمريكا زلخا هن بالحادث أقامي بحادث اللغز بتبلا زلها تسلم مخان كفلت أو أمريكا سلمت انت عيش علوهم كساب حجي في اتفاق يبلنا قبل علي دما أبكرنا أفريقيا خمسي خازلها إيرترا دما كابتن كان دليستد كوينن زلو هجراتين سلازي أملاخ نبلبو يملسو سبعي نازلوي مثلا أب سلمت زلو رداد مرديو بهاجر درجاون نبعل دبوب أفريقيا دكتني يسكبون زلو أب عينهم تعتيقة أب عين زي سبن دراتيقة نعقتنا تدرت يبلون سلازي again watch out أب أمريكا زلهم ندونالد ترامب زكاتاتلو يمانا يكون في بوليتيكا دما أوروبا مليء ما يمزلو ساتهم كاب أوروبا له سلازي نفس وكف أستوعب لك نبر حجينا مالسنا بتبوليتيكا. Sudan's military government has offered Russia its first ever naval base in Africa. Authorities in Khartoum have proposed a 25-year agreement allowing Moscow to station up to 300 personnel and dock 4 warships, including nuclear-powered vessels, at Port Sudan or another Red Sea location. If finalized, the base would give Russia a strategic foothold on one of the world's most critical. በቀይ ባህር አዲስ ኃይል እየመጣ ነው። ቀጣዩን የቀጠናውን ወታደራዊ ፉክክር ከፍ ያደርገዋል የሚሉ ትንታኔዎች እየተሰጡበትም ይገኛሉ።
አሁን ሊሆን ጫፍ የደረሰውን አካሄድ ፈጽሞ አሜሪካ የምትፈልገው አይደለም። በቀይ ባህር አዲስ ኃይሉን አብቅ ያለችው ሩሲያ ናት። ሩሲያ የቀይ ባህርን ዳርቻ ለመቆናጠጥ የኃይል አሰላለፏን ያስተካከለችው በሱዳን በኩል ነው። ሩሲያ ከሱዳን ጋር መግባባት ላይ በመድረስ ከዚሁ የሱዳን ግዛት كم تريوم زلهم أويات ناتهم لعلى دي بلوت ميديا ناتهم دما كمز عينة قبر ملسك مخان ردو ينيرو رشا نب أمريكا نب السودان متهوا أبي أزار بارس سقين له نساتهم ترايقنا يكونوا كم زبلو زلو أرجع بزي صفحة ملك عيد زرب زلو تزي صفحة ملك عيد زرب زلو دما بخل وجني مالت تي أنقات يمزلو زبال زلو كل لاي توم نعتاتهم زت تبابع زلو حيتات نابنت إسرائيل زبال ملتي بهم زلو وي مس إسرائيل مس إماراتن زتحازو أكاونتات درو بقطع لتقدايتي على السوشيال ميديا شركة قبره يرله انتاي زبل زرا بعد ما يتكمل له ناي السودان military government أب السودان زلو دايم زبلو كل زي لكم Sudan's military government has offered Russia what would be its first naval base in Africa and unprecedented perch overlooking central critical Red Sea trade routes, according to Sudanese officials. دايم زبلو زلو راشا ناي مجمريا بأفريقيا وتحضروا بيز نختركب أمها أبتأكد تاسي مثلنا نقدر العالم زخونك بحري العلو استراتيجي كوا قد سنزلوا بوتا كتركب كيلالا مجلس السودان دماكم يبلالو بوق قتلهم تابلو زحت سبات زاخلا عدا يكون زاخلا اكتيفيست في السوشيال ميديا امارات يعني السودان تربش زلا نابلي خصو قد حكي تي مس حماس يسرع زلو اسلاماوي منقس زخونه الرجيم السودان دشت ازل لمن يوم زولو زلو سراوي السودان زمرح زلو بالبرهان مرح زلو يو اي السودان كتزحنا تسعر زلا حماس دمان السودان ناب سراوي السودان يوم حماس زبلو نافريكا السودان يشت الله نابراشا نابلو خاص جميرا مالو ناي بحق زغرميو حجي قال سبات بتدغاغامي نزنا غرزي أعبيكم رأيوه أزو قدايزي كبيت قداي يزبلكم زلو سلامنتاي منالبات قداينا السودان كما يقصل على من يشتين رأي كأننا كاب قداينا السودان زقادة حدش قداي تفتيرو له كلتي كريكم كفتني إثيوبيا بخمي كتقامولي فتنو له كل كتاحزلكم مجمريا there was this report. Where is this report? I have to find it for you. Okay, أبزغ عربا يلن. I'm going to go first. بزياخن جمرينا مالتي. Fighters from Sudan's paramilitary rapid support forces celebrate after seizing control of Baba Nusa in West Kordofan. The town was the army's last major base in the state, and the RSF had laid siege to it since early 2024. The takeover comes after days of intense battles that included the use of drones and heavy artillery. It also follows the RSF's announcement. كلت أقدس زيناتات أقاتيوم مالو كلت عبيت زيناتات يوم نفسه كفير تراوي carefully تتنقعوا كلهم صبوا غيركم تختاتلوني أبزتري وزلهم أب السودان زيتي RSF زبحال نتي دارفور زبحال ملو نموكو تصار بزح تبقى صوتاتي قبر كم زلون حجي دما نابتي معراب ناي كردفان معراب مبرق ناي كردفان نايتي دارفور زبلوه جغرافيناتون كم قال complicated يو سلازي كسفح في عيدا للو نابتي بابا نوسا تبهال كتما دما حيزنايا تغوصاصيرنايا زبل زينا ببزحي وصالو سراويت ناي سودان دما ازو قدايزي اي كونن ابتبوتاتي ألنا زبل ريبورت يوصالو سلازي تا بابا نوسا تبهال دلا كتما RSF تغوصاصيرنايا يبلالو ات دما اي تغوصاصير اي وصانا لنا تغلالا نخيد علنا يبلو لوغن again ناي RSF حيلي دفيتي قبر كم زلون ينقصقص كم زلون يزنقر زيت وهبغال ناتوميو تا كارتا مكريكم تي دارفور تا كم زمس زلو از تري وز لهم يقوم دارفور زبحال كم تري ود لهم and then كردفان زبحال لذي اتكوينات ابي زكايد زلون دريلنا الفاشر دحر مقصارهم تبابانوس زبحال اب دبوب كفالناي دارفور زليو نعو تقصاصيرهم دما ناب مبراق قصኦም يم كخدز دلي زلو كابو دما حدا قداسي معبالون كقاطم كم زخلي زنقر زلو نزي دما صنهيلنا تمليسنا كنريا كنفتنينا مساقن عندك تحازلكم دلي زلو زيانا قاطمت كلا RSF مالتيو RSF نادف خلو نابي قصو خيمة سراوي السودان كسعرو RSF كمان يزدقفو إمارات يتدقفو نبلالنا لك أن السنة تنكساقسو خلو إمارات تدقفو أب يمن دما أقداس متقعتا كايد اللوزي Southern Transitional Council استبال STC تبعي لزفلت بإمارات زدقف حيلي ناب حدا هايدرا ماونت زبال بوتا نمخات متقعتا كمزا كايدن
درو كم استقواصروا ونقر له يمن is back on the brink of new conflict بسعودية زمر حيلي ويم بسعودية زدقف حيلي أبو ججف وتهدروا سلط أنا يقبر كم زلون تي بإمارات زدقف جن درو دفيو بوتاتات كوكو عصر جميرو خمزلو what is happening in Yemen أب يمن تاي قات مالو إيرترا وحوي نيشتا يخون عبي إذا قد دايزين أنا أب منغو حوينا إيرترا أب منغو زك عصل زلو حوو زلايا كاب سلط رتبل حنتي أب قربت اللي كتحازوكم أب زلنك أنا قبل 55 عامت ناي عدتات ناي بلين عنان بس ديران استقاص على لوسي حنت مصحف تصحيفاني رح حنت تصحيف تنتهي تبل كابسول تريد وسط حنت عدني رفرحين تبهال نسا كزغل بس ديرا زغل عدتات ناي سقينا زبانا عد بلين نتقاص على خلو أبا بزحهم أقات أبي كيك أصل واتريفهم نتعدي سلازي كابسول تري تبهال صحفت نيرا على مصحفهم كينات خونيا أبا تسأنشو عتن تسأنشو منتن حد كهن مصحفة بنابقلو قانقا ببلين ترجم يعني نفس المسجل خوينا I just remember now إيرترا كابسول تريا خوينا زلا إثيوبيا أنت يخونالو صوماليا أنت يخونالو يمن أنت يخونالو السودان أنت يخونالو نخنا جانني لنا كنا نقرأكم زلنا this is becoming extremely serious سلازي نملا سابزي يمن كابكتشن أسرت حمشنا بجيف كينات زلا حن زخونه متحاز زهر مصنع إمارات حجون أبزبن دونالد ترامب إسرائيل أبيدا حزا زدلي تاخذ قبر كم تدخل تردي واصل زلو مليسا مدقعتي كتقبر جميرا لا نسعوديا جن كبير نجار يزي كنا يجزا نجرناكم هنا نسعوديا دوبنا تصل زخونه يمن مالت دوبنا تومي سلازي كم تري وزلهم يمن زعبي كفالنا يمن إمارات يتقاصروا مس إمارات تحازيهم تقاصروا جكا تحوت زلو مالتي سلازي سعوديا قجف دوبي زلوا عمان دوبي زلوا إمارات جن كبره بوتا مسيا نستقبر زلا سلازي سعوديا بتدوبنا تانو زلو تسلطنا لا نفسها نخت كلاخل مالتي سلازي أمانغو سعوديان إماراتن زقبر زلو تنشن أب سودان ترى يكون زلو أب أي بحر ترى يكون زلو أب كل بوتا يزلو نخبلكم إليه نملا سبتا ريبورت 11 جزء وسط يازيا بقول له كانت تحازو سلازي خنا بجي كم تري وزلهم أبي بوتاتات يزقاتهم زلو سلطاتا سنيوم يبنالو including This morning, بإمارات الدقف the STC forces have nearly taken full control of Sayun in Yemen's Hydra Mounts بها region مالتي. لذي كم تري وود اللهم تي باسي كم زيلو نحلوه the as tensions rise UAE backed تناي بإمارات الدقف حيلي نتي زعبي كفالنا إذا Hydra Mount regions بال زوبا كقاص رخلو زل عليه حلافي زلو بناي security حلافي ناي سعودية زمرح Major General Mohammed bin Ubaid Zimrah has arrived at the Riyadh International Airport in مقابلة سلازي كم ريوز لنا أتي كنتات كاب جزين أب جزء زي تزنك ساقز الليو تي مخاين تسايلنز وتزلوين سلازي تتنشن إن خبري يخيد كم زلون زا يمن تبهال دما مليسا زي حلف اللهم حزبي أبي شجريات يا زلا تمسا سالي زيادة يا زلنا بسومالي لاند كم زعينت أبدوبنا جبتو زلو سومالي لاند مسي مرات ركب زلو كم عقرقر تجميرو خم زلو زقالس حبريتا من البات سنهيلة كبكم مستي حبريتا بزعي أبي كنت ولكم كم دلي كم نهبكم كمان تلز غدا نمبر تمسا سالي أب سومالي لاند ونقات إمو خم زلون أب سوماليا ونكم خقات كم زغل فرهلو سلازي تماليسنا أبي مرات كن رخلنا أب السودان كن رخلنا إزن ريوز لنا كنتات أزي كبيدنا خوني خيدالو سلازي أكم مدرخ مجمريا أمريكا بقت إذا كنت كم زلوا زجدت كنتات أقاتي ملا نا أمريكا Department of State ماركو روبيو أبكم دونالد ترامب زبالو كسمعكم مخنياتو زقود دايزي كساكن كبيت كم زخونة نخن رداء مالتي. The president's taken on this issue of Sudan personally, not send out deputies to do it. Again, far away from the United States, because he's the only leader in the world that can bring it about to an end, not to mention all the other peace deals, very dangerous ones like India and Pakistan or Cambodia. The president's taken on this issue of Sudan personally, not send out deputies to do it. Again. انتاي زبل زلو ماركو روبيو نزو قداينا السودان بريزيدنت دونالد ترامب بولكو بيرسونالي حزو زلو يزبحال زلو يحزو زلو سلامتاي ازي كبيت سلازخونه ترايدي كونه ماركو روبيو انتاي كبل سلازدلي ماركو روبيو تردي ولا تجي إمارات تسعة خمسة إمارات دما ديستابيلايز تقبر كمزلا ترجي ولا أنت خونه أتي دونالد ترامب وكيل غير وزلو منيو مسات بلوس مس إمارات عبيب تسار له نزو قد يزيد ما كفتح خمسة يكرديو جنرال البرهان دما أي قبلون يبود ما زيلو
سعودية وين تردي والد جايب لازم ماركو روبيو انت يبلالو زي قداي زي دونالد ترامب بعلوك صرح له كما يجري بعلوك صرح انت عينت لو كم تسيخ لازم زي قداي زي ازي كبيد مخانيو سعودية بتي نا سعودية وراس عرات اتريرون دونالد ترامب بجاها قال قبري له اي سومنا يسالسي تا قداي نابتا لوخ ناتو مسات بلوس مالت كان دونالد ترامب ودو نزي مسعد مالتيو نزي نعو ودو قالون دونالد ترامب تمرعي زليو كم ما بليونير 10 بليون كوت خالي هابتيم زلو سلازي تاع مالتيو كبيريو نتو قدايتنا مسات بلوس تسقاقيرو اي سرحني زلو سلازي ماركو روبيو زا قداي كفتحتو خينا نسو نتم حيلتاتنا اماراتنا سعوديان كفابيلو بعلوك فتحو خلالون مالتيو سلازي እዚ ጉዳይ እዚ ብጣዕሚ ዝተሓላለኸ እዩ ኢትዮጵያ ነዚ ጉዳይ እዚ ብኸመይ ይርድዎ ኣለዉ ፅንሕና ክንሰሚዕና መጀመርያ ግን ፕሬዚደንት ሃገር ኤርትራ ንሱዳን ከይዱ ነይሩ ኩልና ንፈልጦ እዩ እንታይ ነይሩ ተልእኾ ቢቢሲ ዝገበርዋ ፀብፃብ ስከራ እዩ بريزنت إسياس أفوركي بقدام 29 حدار بساعة دحر قطري نابور سودان دحر مئتاو مساب بومبر لولاو بايتو السودان جنرال عبد الفتاح البرهان قدام مستر سودان كامال إدريسين كالو سب السلطان كم سراخبه مع كنات زينة سودان إيرتران قليسان علامات عودة انتاي زعلم يكون زغيلها بزول مسارحتنا أخذ رحمدين مستنتاني بوليتيكا ما أخلاي مبرغان كرنا أفريكان عبد الرحمن سيد أبو حاشم حاصر علال أكايد له بدأتنا بريزنت إسياس السودان اللي خمس سبحانه بعدنان نايتي لولاوي كوميتي بريزنت البرهان أبومبر البرهان بناتو عدني متيزولو كانها منالبات نتيزولو محزنات مونغو خدتياتهم نعون مدلالن محيالني زبل زي كتعلاوي تحسو كون كله تي تريو تاتاب زغنيات انتاي زولو نحر تبايلو مستي ناي كتما الفاشر اب معرب السودان اب دارفور اب ايد ناي ميليشيا دعم السريع ابو متاوا اب حرقا فتيرو له مزت اساسيرو زمصخا اب ايثيوبيا حدا عبي زازربازيا سمعوا نغسل معسكر ناي مسلطني ناي سراويت ناي سوداناويانن كالوتن بجنزب تغوصيرهم زموتو بمشينخ مبراق السودان مالتي بمعرب إثيوبيا تدالي ومن تقراري ومن دل السلطنان ممكن توهيبهم مدكعتي ناي مفتسان بفلايكا أبلعلي كارتوم أبطرح زي كونه أب كاب إثيوبيا دو بزحك هي الحقيقة ناي حدا حسب الله روسيرس بهال روسيرس حسبي إذي كان قدب مالتيو ني كتما كارتوم إلكتريسي كابزي قدب زي زمزا كارتوم ترح زي كونه مبراغ السودان وانت حجي أمون بوتا خوينو مرحتنا هاجراتن كالين زغبولو زلو بورت السودان كي ترفون عبس قاعد فترة له يغليو مزيغا زي سقات زي مبراغ السودان كما تسكولو بغتتا تصلوه قبل عليه إرترا قجي في زهون سلازي زي أبتي أجندا كيتوهم زي ترف رقوسيو بحالها يعني أو تبو زاناي هابي إثيوبيا كايت زلو تاع وتهدراو تعليم معسكر جلز بالكايو سامن البات أصفح كنبلا بمنقسي إثيوبيا دقف ديو أب قداي السودان إمارات إثيوبيان مستي دعم السريع زبهال ويكات ميليشيا ناي حميتي مسو ينتسلفن زلوا نعو ينكاك حكزا زفتنا ويكا حكزا زلوا بعلي بزمانيات تي معسكر ولا بعلي تزي تزربلو عبريتات جن يمتصالو معرباوي إثيوبيا ني مبراغ السودان كاروا سلازخون كابزو تازي تلعيلو عبل السودان وقف فتر ويكا ابو نتبوتا كوكوتاصر ناي مبراغ السودان يهون كارتومون مقصر ازيو كحجزو يخليو ازي قدايزي نتي منقس ناي السودان ويكا نتي ناي مدبنيا سراويت حلافي حفشو طابع هذه السقات كوتو يخليو سلازي ازي معسكرن تو زكاية زلونا إذا قد عايزي ننوح كزراب زيس أنهايو هجي من رينا لنا إمارات ني سومالي لاند بونتلاند نخالي جوبالاند بزحات تقوزاسيرا نيمن كما يتقبرالا أف سودان بدعم شريع غيرا تقبر زلا كنرز أنينا سلازي بتكالقز كنرينا ورا the other parties سعودية قبسي إمارات إسرائيل انتهي قبرالوا مجمريا بقبس خنجمر it's very very delicate time مجمريا نايراشا كنسمزنينا نايراشا متاو بزح زارابو خوينلو ኢትዮጵያውያን ድማ ውይ ክብሉ ጀሚሮም ኣለው ካብኡ ቀፂሎም ግን ናብ ግብፅ ንስገር በመጀመርታ ጉዳይ ትግድብ ምስ ኢትዮጵያ ምስ ዘለና ርክብ ዝተሓዝዩ
ከም በይናዊ ስጉምቲ ኢና ንቆፅሮ እዚ ድማ ዘይሕጋዊ እዩ ምስ ዓለም ለኻዊ ሕጊ ዝሰማማዕ ኣይኮነን እዚ ምስ ሰማዕና ሕጂ መጀመርያ ነዚ ኣክበኩም እየ ብሔራዊ ምትሕባር ኢትዮጵያን እስራኤልን ሚኒስትራት ጉዳያት ወፃኢ እስራኤልን ኢትዮጵያን ናይ ቴሌፎን ዝርርብ ኣካይደመሎም ሚኒስትር ጉዳያት ወፃኢ እስራኤል ምስ ኢትዮጵያ መዘኑ በቴሌፎን ከም ዝራረቡ ገሊጾም ሚኒስትር ጉዳያት ወፃኢ እስራኤል ጌዶን ሳር ምስ ኢትዮጵያዊ መዘኑ ጌዶን ጢሞቴዎስ ኣብ ምክልኻልን ካልኦት ጉዳያትን ብዝርዝር በቴሌፎን ከም ዝራረቡ ገሊጹ ሚኒስትር ጉዳያት ወፃኢ ጌዶን ሳር ምስ ኢትዮጵያዊ መዘናይ ዶክተር ጌዶን ጢሞቴዎስ በቴሌፎን ተዘራሪቦም ክብል ኤምባሲ እስራኤል ኣብ ኢትዮጵያ سلام እቲ ሚኒስትር ኣብ ዋንፃ ውዒት ቴሌፎን ክልቲኣዊ ዝምድና ብቐንዱ ኣብ ዓውድታት ምክልኻል ፖሊስ ሞዞ ልምዓትን ካልኦት መድያትን ምትሕባራት ዝምልከቱም ብዝርዝር ከም ዝዘራረቡም ኣብ ኤክስ ገሊጹ ዘሎ ብተወሳኺ ኢትዮጵያ ኣብ 2027 ዋዕላ ክሊማ ኮፕ 32 ክትእንግድ ብምምራፃ ድማ ናይ እንኳዕ ደስ በለኩም መልእኽቲ ነጊርዎ እዮም ጌዶን ሳርውን ኣብ መንጎ እስራኤልን ኢትዮጵያን ዘሎ ታሪኻዊ ርክብ ዝያዳ ነጠናኽሮ ኢና ዘለና ክብል ኣብ ኤክስ ጽሒፍ ዘሎ ኣቀዲሙ እስራኤል ንሕቶ ተጠቃምነት ወደብ ኢትዮጵያ ኣብ ቀይሕ ባሕሪ ትድግፍ ዝብል ኤምባሲ ኢትዮጵያ ኣብ እስራኤል ገሊጹ እዮም ኣብ እስራኤል ዝርከብ ኤምባሲ ኢትዮጵያ ኣብ ጠቕማ ማይ ባይን ሕቶ ጠቕማ ወደባት ቀይሕ ባሕርን እስራኤል ከም ትድግፍ ኣፍሊጡ እዮም ኣምባሳደር ኢትዮጵያ ኣብ እስራኤል ተስፋይ ኢታዮም ንሬድዮ ኣሃዱ ኣብ ዝሓለፈ ወርሒ ኣብ ዝሃብሮ ኢቶም ዝበዝሕ ስራሕቲ እቲ ኤምባሲ ኣብ ምድንፋዕ ሃገራዊ ብሓፈሻ ከም ትሪእዎ ዘለኹም እዚኣ ዝርርብ ኣብ መንጎ ክልቲኦም ዝተኻየደት ኣብ ትዊተር ናቱ እቲ ሚኒስትር ጉዳያት ወፃኢ ናይ እስራኤል ዝፀሓፋ እዚኣ ትሪእዋ ዘለኹም ኢኹም ምስ መዘናይ ከምኡ ድማ ፅቡቅ ዓርከይ ናይ ኢትዮጵያ ፎሬን ሚኒስተር ዶክተር ግዴዎን ጢሞቴዎስ ተዘራሪብና ኢትዮጵያ ነቲ ኮፕ 32 ዝበሃል ኣብ 27 ዝግበር ኮንፈረንስ ክትእንግድ ምዃና እንኳ ሓጎሰኩም ኢለዮ we discussed our strategic bilateral ties strategiካዊ ዝኾነ ክልታዊ ዝምድናታት ተዘራሪብና and ወላ ሓንቲ ብዛዕባ ኣብ ደገ ባሕሪ ይኹን ገላይ ተዛረበን ሚድያ ናቶም ግን ከምኡ የለን ልክዕ ከምዚ ንኩናት ንኤርትራ ክገብሩ ከለዉ ክሕግዞም እየ ዝበሎም ገይሮም ብዝሰፍሐ መልክዕ ክዛረቡ ሓደ ጥራይ ዘይኮነስ ብዙሓት ኢትዮጵያ እስራኤል ናብቲ ንኤርትራ ንክትወሩ ክሕግዘኩም እየ ከም ዝበለቶ ገይሮም ከሸራሽር ወሪና ኣለና ስለዚ እንታይ ኢና ንርኢ ዘለና ንሕና ሓደ መጋበርያ ንክኸውን ድልው ዝኾነ ሓይሊ እስራኤል ክትሕግዞ ፈረንሳይ ንክትሕግዞ ካልኦት ሓይልታት ንክሕግዝዎ ዝደሊ ንግሆም ምሸትን ንዓታቶም እናተጠቀመ ኣብዚ እውን ስምዕዎም እንታይ ደሊኹም ዘሎ እታ ናይ ግብፂ ፅንሂ ኢለ ክመልሰልኩም እየ ኣብዚ ስምዑ እንታይ ይብለው መጀመርያ ብዛዕባ እቲ ናይ ባሕሪ ዘለዎም ሕልሚ ለንቀነ ዝብልዎ ዘለው እዚ የቀይ ባህር ነገር ወዴት እየሄደች ነው ኤኒሃው የቀይ ባህር ቁልፍ በኢትዮጵያ እጅ ገብቷል በፈረንሳይ የምድር ጦር አዛዥ ጀነራል ፒየርቪል የተመራች ከፍተኛ ወታደራዊ ልዑክ በዛሬው ዕለት ከጦር ኃይሎች ጠቅላይ ኢታማዦር ሹም ፊልድ ማርሻል ብርሃኑ ጁላ ጋር ተገናኝተው ይመክራሉ በቀይ ባህር ቀጠና አስተማማኝ ሰላም ለማስፈን ሁለቱ ሀገራት የሚኖራቸው ቀጣይ ትብብር የጋራ ወታደራዊ ልምምድ የኢትዮጵያ ባህር ኃይልን በማዘመን ረገድ ፈረንሳይ ልታጫውተው የምትችለው ሚና የጋራ ወታደራዊ አምራች ተቋማት ግንባታና ሌሎች ዚያቶም ወሽላኻት ጥቅም ዘይብሎም ልክዕ ከም ኣብ ዝበሎም ሓቂ ኣብ ብዙሕ ነገራት ይቃወመን ድየ ግን ዋላ እዞም ሰብ እዚኦም ተስፋ ዘለዎም ሃገራት ኣይኮኑን ህዝቢ ናቶም ማለት እየ ምክንያቱ እቲ ሚድያ ናቶም ክትሪኦ ከለኻ ሓንቲ ቪድዮ ኣላ እንተረኺበ ኣቢ ነዚኣቶም ፅብቕቲ መልሲ ሂብዎም ነይሩ ምስ ግዜ ኣይ ቲንክ እቲ ኣብ ብዙሕ ግዜ ኣነ ፖስት ገይረ ኣብ ሶሻል ሚድያ ብዙሓት ሰባት ይቃወሙኒ ነይሮም እዮም if I can find it I'll give you that video I have a lot of videos and ከቪዲዮ ክትረኽቦ ለማኝ ሀገር ነች መሪያልሽም ስተት ነው ኢትዮጵያ ለማኝ ሀገር ነች ለማኝ ደጅጠኝ ለማኝ ሀገር ውስጥ የኖርሻውን ሲዳማ ለምን እንት ያለ حقኻ ወደይ حقኻ ሰማዓካ ሲንካ ባዓልካ ነገር ካያሚኻ ለማኒት ሀገር ያዘ ሀገር እዚያ ኢልካዮም እምበር እዚ ትሪእዎ ዘለኹም ፈረንሳ ካብ ኒጀር ካብ ቡርኪና ፋሶ ካብ ማሊ ካብ ጫድ ካብ ሰንትራል አፍሪካ ተገሊፋ ትወፅእ ዘላ ሃገር ቁጠባና ተደንቆልቁል ዘላ በአፍሪካ ብጀካ ጅቡቲ ካል ቦታ ዘይብሎም ሃገር ክትረዳና ኢሉ ሰላም ስለ ዝበሎም እዩ ምናልባት እዚ አክቲቪስት እንዲሁ ቲክቶከር ዝበለ ዲኻ ተዛረብ ትብሉ ወይ አይፈለጥኩምን ራይዎም ወይም በአዲስ አበባ ማለት ነው ሁለት ታላላቅ ሀገራት የወታደራዊ አዛዦች ሰሞኑን መጥተዋል በአንድ በኩል የአሜሪካ የአፍሪካ እዝ አዛዥ ሆኑት በሌላ በኩል ደግሞ የፈረንሳይ እንደዚሁ የምድር ጦር አዛዥ ሆኑት መጥቷልና ሁለቱም ደግሞ ያላቸውን ፖዚሽን ወይንም ኃላፊነት ስንመለከተው ቀላል የሚባል አይደለም እንግዲህ በጦር ኃይሎችም ስንመለከተውና የሁለቱ ጦር ኃይል አዛዦች ወደ ኢትዮጵያ መምጣት ምንን ያመለክታል በአንድ ሳምንት
فرنساي مدير كم تريوم زلهم نبي حكي حجراو تلفزيون زي كم تريو لهم بزحات عبيت حجرات وتهدراويا مرحتناتهم متيوم نيرهم نبي إثيوبيا ناي فرنسا ناي حيل مدري حلافي متيو ناي أمريكا ناي أفريقيا أكل ناي سروح ناي في سومالي لاند ناي في صوماليا ناي في كالبو تتعد بتسعزنا برا بتسهلهم كم تريو لهم انتهي ترجمي زي محلال في بلا مالو من البعض تزعب يترجم كم محلال فوزلو ኢትዮጵያ ስለትፈርስ ዘላ እንታይ ክገብሩ ከም ዘለዎ መጋበሪ ሃገርናቶም ትፈርሶም ስለ ዘላ እንታይ ክንገብር ኣለና ዝብል ንክሓስቡ እዮም ዝመፁ ዘለው ካብ ሓሊፉ ናይ ኣሜሪካ ናይ ፈረንሳ ብቐጥታ ክዛረብ ኣይሰማዕኮን ኣለኹ እንተ ናይ ኣሜሪካ ግን ብቐጥታ ክዛረብ ስለ ሰማዕናዮ ወላ ሓንቲ ነገር ፍሉይ ነገር ክበሃል ኣይሰማዕናን ስለዚ ብሃገር ደረጃ ከምዚ ዓይነት ወሪዶም ኣለዉ ናብ ግብፂ ንስገር ኢንተርናሽናል ሎ ዓለም ለኻዊ ሕጊ ብንጹር ከም ዘቐመጦ ዝኾነ ዶብ ሰገር ሩባ ብመትከላት ዓለማዊ ሕግታት ክምራሕ ኣለዎ በዚ መሰረት ክተፍልጥን ጉዳት ከም ዘየስዕብ ክተረጋግፅን ይግባእ ግድብ ህዳሴ ኢትዮጵያ ግን ካብ ዓለም ለኻዊ ሕጊ ወፃኢ ዝተፈጸመ በይናዊ ስጉምቲ እዩ እዚ ዘሕዝን ኩነታት እዩ እዚ በይናዊ ስጉምቲ እዩ ንዓና ስለ ዘየማኸሩና ኣፍልጦ ይንህቦን they didn't consult with us. We conducted more than 13 years. ኣብ ስምምዕ ከይበፅሕና ንልዕሊ 13 ዓመታት ክንላዘብ ፀኒሕና ኢና ንሕና ብቕኑዕ ልቦና ንላዘብ ስለ ዝነበርና ይሕዝን እቲ ካልእ ወገን ግን ብዝሕዝን ኩነታት ነዚ ናይ ልዝብ ግዘ ኣብ ባይታ ንዘሎ ኩነታት ንምቕያር እዩ ተጠቒሙሉ to create facts on the ground and to impose his will. And for us ንሕና ቅድሚ ሓደ ዓመት ወግዓው ከም ዝገበርናዮ መስርሕ ልዝብ ሙሉእ ብምሉእ ከም ዝተቋረፀ ብግልፂ ኣፍሊጥና ኢና ክሳብ ሎሚ ዘሎ ኩነታት ንሱ እዩ And that is the situation till today. There are no back channel communications with Ethiopia, none of the above. All frozen, all stopped. ኩሉ ነገራት ተቋሪጹ ኣሎ ጉዳት ዝበፅሐና እንተኾይኑ ብመሰረት ዓለማዊ ሕጊ ሃገራዊ ረብሓናን ድሕነት ማይናን ናይ ምሕላው ሙሉእ መሰልና ክንጥቀም ኢና if any harm happened in accordance to international كم تريوم دلهم جبتي أمنا قطعات كم زخونون دليتاتهم تقوسي كم زلون حجر أو ربحاناتهم دما بعبي عبديل زمر كوسل زخونة ناينيل قداي سو سيريس كنسو زخونة يخون مفتعي الرأيهم يلن سلازي إثيوبيا زلا تقوسي نجبس عويان تزمتش بعيتايو تزمتش مدرخي فتيرو لهم زلو إثيوبيا بعلات بتاتن زل هجر جبتي كم يجر كان دادت وسخلا كم يجر كان إذا هجر عم بتتان تقوي لعلو كل دما أبزو وانزي إمارات نتنا السودان كنتات تقيمة نتنا إثيوبيا كنتات تقيمة أب السودان كد قبرت خل عبس قمتي لعل فرهيز قبر لهم زلوا معناته تي RSF ني كارتوم تتقوزاسير و RSF دما مس إثيوبيا يزلوا سلازي السودان حنت كارتوم ني إثيوبيا مسجبت خينا بتمرجز ناينيل أبغنا تطوت بالحجر يعني را سازين السودان نخارتم RSF كقاصرون دحرقيلو تودي على جبتي بينا أصبع كاب إثيوبيا رهيقة زخونة خد قبروا زي تخل كونتات كيف تراس لزغل نزل كونتات زي بغربنا تقطعتلت زد اللي بوليتيكاوي دبلوماسياوي كل وتهدراو سقمت نخطو استدليا إذا سلازلو كونتات جينا ولا حنت زي تتنكفه زخونة يكون مفتعك ركب زي كعلى RSS سلازلو ينبار إثيوبيا ويان ኤርትራ ምስ ግብፂ ትገብሮ ዘላ ንዓና ንምጥፋእ እዩ ብምባል ነብሶም ስለ ዝነግሮም ዘሎ ከዓብዱን ክፅለሉን ዝደልዩ ዘለው ሕልፍ ሓሊፍዎም ሕጂ በፂሖሞ ዘለው ደረጃ ድማ ከምዛ ትርእይዋ ዘለኹም ዳርጋ ኤርትራ ሕማቅ ክስማዕና ይደልን ኢና ግን ንሳቶም ሓንቲ ብውሽጦም ዝዛረብዋ ብግልፂ ከውፅዋኻ ጀሚሮም ኣለው ናይ ኤርትራ ፖለቲካዊ ሊት እናዓረገ ይመውት ስለ ዘሎ ተስፋ ኣለና ሃገር ድማ ምውርራስ ናይ ፖለቲካ ንርኢ ኣለናን ኣብ ኣርቲክል እዮም ፅሒፎም ከም ዝብል ዘሎ معلتاوي يمانا قبر مسكلنا يرترا مستر حبريتا زموتو عبيت مرحتتات كرو خلو نعم زتكون هاي نفسه كف زموتسب زتكاسب دما سلا زي الرأزلو اتهاجر عقل انت غيرنا ايتوبيان يقوم زبزلو عقل انت غيرنا يرترا ناي مفراس عامي كونتات اللوها سلا زي قبسي نابي يرترا تأتو زلا نتنا يرترا كغاطم زخل حواف ني نحنا ايتوبياويان كاينو تقاملو حساب مبال درجه دبصح زنفت زربايم زصحف زلو ስለዚህ ኤርትራ አይ ሆፕ ኤርትራ ምን ዓያሺ ኮኑ እነዚህ ነገር እዚ ስቂሎም ክሪዎ ዝኽእሉ ግን ከም ናተይ ብሓቂ እንተዝኸውን ነይሩ ኤርትራ ነፍሲ ወከፍ ንነዊሕ ዓመታት ኣገልጊሉ ብመስዋዕትን ዝሕለፈና ዘሎ ጅግና ኢሚድየትሊ ብምልምል መንእሰይ ተኪኦም ኣብ ቅድሚ ካሜራ እናመፀ ክፅሕፍን ክዛረብን እንተንሪ ነርና እዚኦም ሰባት እዚኣቶም ከይተታኮስና ከለና ብተስፋ ቁርፀት ምሞቱ ነይሮም ኣይ ሆፕ መንግስቲ ኤርትራ ልክዕ ከምዚ ምስ ትግራይ ዕርቂ ብምግባር
مست ህወሓት ዕርቂ ብምግባር ፅምጦ ብምግባር መዓንጦን ቅርፅርፅርፅር ዘበሎም ናይሱ ኩሉ ምሉእ ህይወቱ ተቃሊሱ ዝስዋዕ ዘሎ ብምልምል መንእሰያት እናተከ ሳቶም ድማ ቅድሚት መፅኦም ቦታ ናይ ኣያታትና ሒዝና ያለና ብምባል ነቶም ምናልባት ፕሬዚደንት ኢሳያስ ምስ ከደ ወይ እውን ቶም ጀነራላት ምስ ሞቱ ሃገር ኣቢድና ክትኣቱ ኢና ኢሎም ዘንባሃቑ ዘለው ሓመድ ነሳእኩም ክብሎም ተዝኽእል ነይሩሲ ኣነ ምተሓጎስኩ ክንደይ ከማይ ምዝናተይ ዝሰማዕ ርእይቶ ኣለኩም ክሰምዕ ደስ ንበለኒ ንስገር It's an important week for the future of Ukraine. This Tuesday, threats from Russia's authoritarian president, Vladimir Putin's words from Moscow this afternoon. If Europe wants war, Russia is ready. Hawkish remarks that dialed up the tension ahead of the visit of the... እንታይ ዝበሃል ዘሎ ቭላድሚር ፑቲን ብግልፂ ንኤውሮጳውያን ውግድ ኢኹም ትደልዩ ዘለኹም ሳይ ሬድ ኣለኹ ዌልካም if you want to war with me you're welcome Russia is ready for you ይብሎም ኣሎ ስምዕዎ The foliage, a president, camouflaged as befits the theatre of war, meeting the chief of staff of the Russian army, who was to deliver good news from the front. President Putin is greatly interested in armies and fleets, and anything that shows his American guests that Russia is winning the war in Ukraine. እንታይ እዮም ዝብሉ ዘለዉ ቭላድሚር ፑቲን ኣብ ኩናት ይዕወት ከም ዘሎ ዝብል ዘረባ ብተደጋጋሚ ንሰምዕ ኣለና እንታይ እቲ ኩናት ይዕወት ኣሎ ዘብሎም ዘሎ ወይል ባዕሎም ክብሉ ከለዉ ክንሰምዖ ከለና እዩ ንዓመታት ዝተቃለስካሉ ከምዚ ኢሉ ክፈሽለካ ከሎ Vladimir Putin claims that his forces have captured the Ukrainian city of Pokrovsk. He says the capture will resolve key tasks in his offensive. Ukrainian authorities have not yet commented. Now, footage released by Russia's defense ministry, which you are watching right now, claims to show troops taking control of Pokrovsk. It lies in the eastern Donetsk region and has been heavily targeted by Russia. ከም ትሪእዎ ዘለኹም ሰራዊት ናይ ራሽያ ሰራዊት ናይ ቭላድሚር ፑቲን ሓንቲ ካብ ዝሓለፈ 2 ዓመት ኢንተንሲቭሊ ዝተዋግኣላ ቦታ እንተሎ ፖክሮቭስክ ትበሃል ከተማ እያ እዚኣ ድማ ናይ ሎጂስቲክ ሃብ ጥራይ ዘይኮነ መራኸቢ ናይ ብዙሓት ቦታታት ከምኡውን ኣብቲ ከባቢ እቲ ዝዓበየ ዕርዲ ናይ ዩክሬን ከም ዝነበረን ነዚ ቦታ እዚ ምኽሳር ማለት ድማ ዩክሬን ነዊሕ ኪሎሜትራት ከይዳ ዕርዲ ክትገብር ክትግደድ ምዃናን ከምኡ ድማ ናይ ኮል ማዕድን ናይ ነቲ ፀዓት ናታ ዝጥቀመሉ ዘላ ኮል ንሱ እውን ክትከስሮ ከም ትኽእል ስለዚ ዓብዪ ስትራቴጂካዊ ኣገዳስነት ዘለዋ ከተማ ግጅፍ ዋጋ ዝተኸፈለላ ብክልቲኡ ወገን ዩክሬን ድማ ካብዚያ ቦታ እዚኣ ዋላ ሞት ትኹን ብምባል ተኸቢቦም ከለውን ክወፁ ዘይደልዩ ሰራዊት ገይራ ከም ዝነበረት ኣብ መወዳእታ ግን ዩክሬን ራሽያ ከም ዝተቆፃፀረታ ዘርኢ ስእልታት ይወፅእ ኣሎ እታ ከተማ ዝተረፈ የብላን ሓመዳ ንላዕሊ እያ ኮይና እንተኾነ ኣብ መወዳእታ ራሽያ ተቆፃፂርዋ ከም ዘሎ ዝገልፅ ሓበሬታ ብየማንን ፀጋምን ንሰምዕ ኣለና እዚ ድማ ፍሉይ ልኡኽ ናይ ዶናልድ ትራምፕ ናብ ሞስኮ ከይዱ ንጉዳይ ናቱ ክዘራረበሉ ኣብ ዘሎ እዩ ሞስኮ ፍሉይ ልኡኽ ናቶም ሰዲዶም ነቲ ጉዳይ እቲ መዕለቢ ንክገብርሉ ኣሜሪካ ንኤውሮጳውያን ጉሒፋ ምስ ራሽያ ብቐጥታ ክዘራረብ እየ ብምባል ኣብ ጣውላ ናይ ሞስኮ ኮፍ ኢላትሉ ዘላ ግዜ እዩ ስለዚ ኣብ ጣውላ ክትራኸብ ከለኻ ከም ትሪእዎ ዘለኹም መነመን እዮም ብወገን ኣሜሪካ ዘለው ስቲቭ ቪትኮፍ ዝበሃል ብፀጋም ዘሎ ከምኡ ድማ ጃረድ ኩሽነር ዝበሃል ንዶናልድ ትራምፕ ሰብኣይ ጓሉ ማለት እዩ ሓደ ኣብቲ ቀዳማይ ተርም ናቱ ፕሬዚደንት ከሎ ካብ 2016 ክሳብ 20 ዝነበረሉ ናይ ናሽናል ሴኩሪቲ ኣድቫይዘር ናቱ ዝነበረ ሕጂ ድማ ገለ ካብቶም ኣይዶን እንታይ ናቱ ስልጣን ግን ኣገዳሲ እዩ ኣብ ዝለዓለ ምትእምማን ዘድልዮ ነገር ንዑ ይሰድድ ከም ትሪእዎ ዘለኹም ብቀዳማይ እቲ ስቲቭ ቪትኮፍ ምስ ራሻውያን ርክብ ኣለዎ ዝብል ክሲ ስለ ዝነበረ ነቲ ሰብኣይ ጓሉ ሰዲዱ ኣሎ ማለት እዩ ከም ትሪእዎ ዘለኹም እቲ ሓደ ዓርኩ እቲ ሓደ ሰብኣይ ጓሉ እዮም እቶም ቀንዲ ተሸመጋልቲ ናይ ዶናልድ ትራምፕ ኮይኖም ዘለው እዚ ኻ እንታይ ዘርእየካ ነቲ ኢስታብሊሽመንት ናይ ፖለቲካ ናይ ኣሜሪካ ናይ ዋሽንግተን ዶናልድ ትራምፕ ከም ዘይቅበሎን ኣብ ራሽያ ከይዶም ብቐጥታ ምስ ቭላድሚር ፑቲን ይራኸቡ ከም ዘለውን እዚ ድማ መጀመርያ ብዛዕባ ዝርክብ እንታይ ከም ዝተባሃለ ቅድሚ ምግላፀይ ኣብዚኣ ንኤውሮጳ ዝበሎም መንመለስ ድሕሪኡ ከተሓያዘልኩም እየ ዘገርም እዩ The head of Russia's sovereign wealth fund, while their host back in Civis told journalists that the Europeans aren't America's allies, just an obstacle to peace. They have no peace agenda. They're on the side of war. Even when they claim to introduce changes to Trump's proposal, we can clearly see all these changes. እንታይ ዝብል ዘለዎ ፑቲን ኤውሮጳ ሰላም አይደልዩን የሚለዎም ጋዜጠኛታት ኤውሮጳ ሰላም ስለዘይደልዩ ዝኾነ ይኹን ናይ ሰላም ፕላን ክንገብር ከለና ምስ ኣሜሪካ ከመይ ጌርና ፈንጂ ንተኽለላ ኣብታ ናይ ሰላም ፕላን ምንታ ንክትፈርስ ምንታ ነቲ ሰላም ንኸይመፅእ ስለዚ ሰላም ስለዘይደልዩ ብኣጀንዳ ናይ ሰላም ኤውሮጳ ኣብ ጣውላ ክመፁ ኣይግብኦምን ቦታ የብሎምን ብምባል ኤውሮጳ ኩናት እዮም ዝደልዩ ዘለዉ ኩናት እንድሕር ኮይንኩም ትደልዩ ዘለኹም ናይ ዩክራይን መን ወዳእዮ ሽዑ ዮር ዌልካም ራሽያ ኢዝ ሬዲ ፎር ዩ ብምባል ቀጥታዊ ኤውሮጳውያን ኩሉ ሚድያ ናይ ኤውሮጳ
ኤውሮጳን ኩናት ዕድማለ ዶናልድ ትራምፕ ዝብል ከምዚ breaking news ገይሮም Is aimed at one thing, to block the entire peace process. They put forward demands that are absolutely unacceptable for Russia, and they know it. The goal is to later blame Russia for the end of the peace process. ከም ንሪኦ ዘለና እዚ ጉዳይ እዚ ከምዚ ኢሉ እናሃለዎ ከሎ ኣብታ ናይ ኔጎሲዬሽንስ እንተተመሊስና ኣብዚ ኔጎሲዬሽንስ ቭላድሚር ፑቲን ዝራኸበሉ ዘሎ ግዜ ብዙሕ ነገር ኣጋጢሙሎ እዩ ዝበሃል ዘሎ መጀመርያ እዛ ዘረባ እዚኣ ፅቡቅ ጌርኩም ኣስተውዕልዋ ናይ ዓለምና ታሪክ ወይ እውን መድረክ ናይ ፖለቲካ ናይ ዓለም ኣብ ብቕፅበት ይቕየር ከም ዘሎ እዩ ዝንገር ኣቶ ቴድሮስ ሓንቲ ፅቡቕቲ ኣድቫይስ ምኽሪ ኣርቲክል ሰዲድለይ ነይሩ ብዋትሳፕ ነዚ ኩነታት ሪፖርት እናገበርኩ ከለኹ ብሓቂ ሓጋዚት ድማ እንታይ እያ ትብል ኣሜሪካ ዝለዓለ ልኡኽናታ ንሞስኮ ሰዲዳ ኣላ ኣብዘን መዓልታት ሎሚ ወይ ፅባሕ ድማ ናይ ኔቶ ሚኒስትሪ ጉዳያት ወፃኢ ናይ ኔቶ ዝራኸባሉ ናይ ኣሜሪካ ናይ ሙሉእ ኤውሮጳ ተራኺቦም ብጉዳይ ናይ ኔቶ ብጉዳይ ናይ ሴኪሪቲ ናይ ኤውሮጳን ናይ ኣሜሪካን ዝዘራረብሉ ዘይተርፍ ናይ ግድን ዝኸውን ኣኼባ ነይርዎ ኣሜሪካ ድማ ልኡኽ ናታ ክሰድድ ኣይደለየትን ንመጀመርያ ታሪክ ኣብ ናይ ኔቶ ዋዕላ ኣሜሪካ ልኡኻ ክሰድድ ኣይመረፀትን እዚ ድማ ኔቶ እናረኣናዮ ኣብ ቅድሚ ዓይንና ይመውት ኣለ ኢሎም ኣሜሪካ ፍሉይ ልኡኽ ናታ ክሰድድ ወይ እውን ናታ ፎሬን ሚኒስተር ናታ ክሰድድ ኣይከኣለትን ጥራይ ዘይኮነ ነቲ ዝዓበየ ናይ ሴኪሪቲ ፀገም ናይ ኤውሮጳ ኮይኑ ዝዝረበሉ ዘሎ ብኔቶ ራሻ ማለት እዩ ብቐጥታ ምስ ራሻ ትዘራረብ ከም ዘላ ነቲ ናይ ኔቶ ዋዕላ ገዲፋ ብቐጥታ ምስ ራሻ ምስ ፑቲን ኣብ ጣውላ ኮፍ ኢላ ምህላዋ ናይ ብሓቂ ዘገረመ ኩነታት ነይሩ እዚኣ እቲ ሓንቲ ክፋል እያ እታ ካልአይቲ ክፋል ዓለም ሙሉእ ተዛረበትካ እንታይ እያ ቭላድሚር ፑቲን ምስ ፍሉይ ልኡኽ ናይ ኣሜሪካ ክዘራረብ ከሎ መን ኣሎ ኣብቲ ዓዲ ኣብ ሞስኮ ልክዕ ኣብዚኣ ዋና እናጋጠመት ከላ ናይ ቻይና ፎሬን ሚኒስተር ዋንጊ ኣብኡ መፂኡ ኣሎ ምስ መን ይራኸብ ኣሎ ናይ ናሽናል ሴኪሪቲ ኣድቫይዘር ናይ ዶናልድ ትራምፕ ናይ ቭላድሚር ፑቲን ጀነራል ሰርጌይ ሾይጊ ዝበሃል ናይ ሚኒስተር ምክልኻል ዝነበረ ሕጂ ድማ ናይ ሴኪሪቲ ኣድቫይዘር ናይ ዶናልድ ትራምፕ ዘሎ ምስ ሚኒስትሪ ጉዳያት ወፃኢ ናይ ቻይና ይራኸብ ከም ዘሎን መበል ክንደይ ግዜ ቀፃሊ እዮም ዝራኸቡ ዘለዉ ነቲ ኣብ መንጎ ክልቲኦም ዘሎ ሽርክነት ድማ ንጥርዚ ይሰድዎ ኣለዉ እስኻ እንታይ ማለት እዩ ራሻ ንኤውሮጳ ንኣሜሪካ ኤውሮጳ ገዲፋ ምሳ ከም ትዘራረብ ጌራታ ከተብቅዕ ኣሜሪካ ትፅቢት ናቶም ራሻ ምስ ቻይና ዘለዋ ዝምድና ክትልዕልዕ እዮም ፅበይዋ ዘሎ ቻይና ግን ራሻ ግን ቭላድሚር ፑቲን ግን ዶናልድ ትራምፕ ምሳኻ ኣለኹ እናበለ ምስ ቻይና ዘለዎ ዝምድና ንላዕሊ ገፁ ዘደይቦ ዘሎ ኣሜሪካ ድማ ምስ ኤውሮጳ ዘለዎ ዝምድና እንታሕቲ ትወስዶ ዘላ እዩ ዝበሃል ዘሎ ስለዚ ዓብይ ስትራቴጂካዊ ምቅያራት ወይ እውን ኩነታት ናይ ዓለምና ከመይ ይቀያየር ከም ዘሎ ዓብይ ፍፃሜ ኣብ ቅድሚ ዓይንና ይረአ ኣሎ ብምባል እዮም ዝገልፅዎ ዘለዉ very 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 interesting time and ብኩሉ መንገዲ ክረአ ዘለዎ እዩ ኤውሮጳ ኣብዚ ኩሉ ጉዳይ ብዘይ ዝኾነ ይኹን ዝተረፈት ኮንቲነንት ኮይና ኣላ ምክንያቱ ናይ ኔቶ ረብሓታት ተሪፉ ወላ ሓንቲ ለውጢ ክመፅእ ኣይከኣለን ኔቶ እንታይ ክገብር ኣሜሪካ ብቐጥታ ምስ ራሻ ትዘራረብ እንተላ ኔቶ ዝበሃል ብመሰረቱ ንሕብረት ሶቪየት ንምቋም ወይ እውን ንምድኻም ዝቆመ እዩ ምቕፃል ናቱ ድማ ንራሻ ከም ፀላኢ ጌርካ ትኸይድ ነርካ ቀደም ራሻ ፀላኢት ኣይነበረትን ሎሚ ግን ብዝሓለፈ 4 ዓመት ንራሻ ብቐጥታ ፀላኢ ናይ ኤውሮጳ ከም ትኸውን ጌርካያ ኣሜሪካ ማለት እዩ ንባዕሎም ምስ ራሻ ዕርቂ ፈጢሮም ልክዕ ከም ክልተ ጎረባብቲ ኣለኻ ብሰላም ትነብር እንተነርካ ስኻ ሓደ ካብ ርሑቕ መፅኡ ነቲ ሓደ ዓርፉ ገይሩ ንክልቴኻ ኣባይሱካ ሽዑ ንባዕሉ ይኸይድ ስለዚ ነቲ ኣባይሱካ ድማ ምስቲ መባእስትኻ ተዓሪቑ ንሱ ንዓኻ ፊት ንፊት እናተባላዕካ ከም ትነብር ገዲፍካ ይኸይድ ማለት እዩ እዚ ኢና ንርኢ ዘለና ናይ ብሓቂ ዘገርምን ዘስደምምን ኩነታት እዩ ንዘስተውዕል ድማ ሓደ ዓብይ ታሪካዊ ፍፃሜ የጋጥም ከም ዘሎ እዩ ዝንገር ዘሎ ረገን this is history on the making ይብልዎ ብካልእ ራሻ ኣብ ጣውላ ክትቀርብ ከላ እቲ ዝዓበየ ግንባር ዝበሃል ዝነበረ ወይ ኣገዳሲ ስትራቴጂካዊ ቦታ እቲ ፖክሮቭስኪ ዝበሃል ክቋፀርዎ ብምኻሎም ነፍሱ ዝኻልእ ፀብለልትነት እዩ ዝቦም ዘሎ ኣሜሪካ ድማ ወላ እውን ላዕልን ታሕትን ክትብል ተደለየት ናብ ትብለ የብላን ስለምንታይ ኣማራፂ እውን የብላን ድሕሪ ኣብ ዓውደ ኩናት ራሻ ትዕወት ኣላ ኮይና ኣብ ጣውላ ድማ ናይ ግድን ራሻ ትብሎ ኮንዲሽንስ ከተማልእ ዘለካ ስለዚ መስተንክር ዝኾነ ኩነታት ይረአ ከም ዘሎ እዩ ዝንገር ዘሎ ምናልባት ንእሽተይ ብዛዕባ እቲ ዓውደ ኩናት ዝበሃል ዘሎ ክንሰምዕ ኤውሮጳ እንታይ ገብር ኣለዉ ንእሽተይ ክንሰምዕ ኣብዚ To Moscow, Ukrainian President Volodymyr Zelensky visited Paris to rally support from European allies. Speaking alongside French President Emmanuel Macron, the Ukrainian president warned against giving Russia any reward for invading his country. Their meeting follows talks in Miami between Ukraine and the United States, where negotiators revised an earlier 20 ከም ትሪእዎ ዘለኹም እቲ ኣብ ራሻ እናተኻየደ ከሎ
ናይ ዩክሬን መራሕ ድማ ንኤውሮጳውያን ከም ወትሩ ኣብቲ ብዛዕባ ሃገሩ ዝግበር ዘሎ ኔጎሲዬሽንስ ክሳተፍ ስለ ዘይክእል ነቶም ኣብ ኢዱ ዘለዉ ኤውሮጳውያን ከይዱ ኣታታይ ክትገብሩ ትኽእሉ ትገብርዎ እኳ የብልኩምን ግን እስኪ እንታይ ክትገብሩ ምኻልኩም ኢልኩም ትዛረቡ ኢሉ ምሳቶም ይዘራረብ ኣሎ ኤውሮጳውያን ግን ወላ ሓንቲ ክገብሩላ ኣብ ዘይክእሉ ደረጃ ስለ ዘለዉ ብስእልታት ዝርአ ነገራት ጥራይ ክግበር ዝኽእል እዚ ኣብ ኤውሮጳ ኮንቲነንት ዝካየድ ዘሎ ክኸውን ከሎ ብካልእ ሸነኽ ዝካየድ ዘሎ ኩነታት ድማ ንርአ and Japan are facing off. It's been more than a month now. They've been locked in a tense standoff, and now the dispute has escalated. It has spilled into the high seas. The latest episode played out today in the East China Sea. It was near a cluster of disputed islands. Japan calls them the Senkaku Islands. China calls them Diaoyu. Now, both countries take claim to this group of islands. Today, a Japanese fishing vessel was operating in this area. 2 Chinese Coast Guard ships moved in. እዚ ብዓብዩ ከምዚ ኢሉ እናተንቀሳቐሰ ከሎ ኣብ መንጎ ኤውሮጳውያን ዝግበር ዘሎ ምስ ኣሜሪካ ክንረፀን ኢና ናብ ኤስያ ገፅ ናብ ንሰግር ድማ ኣብ መንጎ ጃፓንን ቻይናን ዘጋጠመ ብሰንኪ ዕንደራ ዝመልኦ ዘረባ ተሃዲድ ናይ ፕራይም ሚኒስተር ናይ ቻይና ናይ ጃፓን ማለት እቲ ኩነታት ካብ መዓልቲ ናብ መዓልቲ ንጥርዚ ንላዕሊ ገፁ ይኸይድ ኣሎ እቲ ቴምፕሬቸር ትረስንናቱ እናወሰኸ ይኸይድ ኣሎ ሕጂ ድማ ኣብ ባሕሪ ተራኺበን ከም ዝነበራ ብናይ ጃልባ ምልክት ጅ በገለ ቴንሽንስ እና ዓበየን ተኸይዱ ንሽተይ ነገር ኢና ኩናት ክወስዶም ዝኽእል ዝበሃል ስለዚ ከም ትሪእዎ ዘለኹም ሕጂ ነቲ ዝነበረ ብዘረባ ብምንቅስቃሳት ጥራይ ብሚሳይላት ከነንቀሳቀስ ኢና ዶገለዶ ዝነበረ ሕጂ ብቐጥታ ሓይሊ ባሕሪ ናቶም ከም ዝተራኸበን ዋላ እኳ እንተደይ ተሃራረሙ ግን ኣሰንባዲ ኩነታት ከም ዝተፈጥረ እዩ ዝንገር ዘሎ ኣበይ ቦታ እዩ ዝፍጠር ዘሎ ኣብዚ ከም ትሪእዎም ዘለኹም እንታይ ይብላ ኣሎ ቢቢሲ ኣውፂዎ ዝነበረ ቻይኒዝ and Japanese boats face off near disputed islands as for it worsens ስለዚ ናይ ክልቲኦም መራኽብ ኩናት ተራኺበን ኦልሞስት ናብ ሕማቕ ዳይ ከደን እምበር ሓይሎምን ቅልፅሞምን ተራዓዮም ያለው ይብላ ኣሎ እዚኻ እንታይ ዝበሃል ኣበይ ቦታ ኣካይዱ ከርእየኩም እየ ብካርታ ሓደ ግዜ እቲ ሚድያ ሪፖርት ክገብር ከሎ እቲ ኩንነት ክትሪኦ ከለኻ ዓበ ፍልሊ እዩ ዘምፃልካ because at the end of the day ጃፓንን ቻይናን ጎረባብትየን ምባል ጥራይ ግን እኹል ኣይኮነን እቲ ሲቹዌሽን ወይ ወንቲ ኩነታት ዘጂ ጀላቡ መራኽብን ዘጋጥም ዘሎ ኣበይ ቦታ ይረእይዎ this is the most important part ጃፓን ኣበይ ኣላ ከም ትሪእዎ ዘለኹም ቻይና ኣበይ ኣላ እቲ ቦታ እቲ ድማ ኣበይ ኣጋጢሙ ኣሎ እዚ ደሴታት እዚኣተን ቻይና ናተይ እያ ትብል ጃፓን ድማ ናተይ እያ ትብል ንጃፓን ኣፍ ደገ ገዛ እዩ ንቻይና ኣፍ ደገ ገዛ እዩ ጃፓን ግን ካበይ ቦታ መፅያ ኣብቲ ቦታ እዚ ናተይ እዩ ትብል ኣላ ስለዚ disputed islands እዘን ደሴታት እዚኣተን ድማ ኣብኡ እዩ እቲ ኩነታት ኣጋጢሙ ዘሎ ሕጂ ክትሪኦ ከለኻ ብግዲ ሓቂ ቻይና ናይ ዓለምና መበል ካልኣይ ዝዓበየ ቁጠባ ብወታደራዊ ዓይነ ድማ ንኣሜሪካ እንኮላይ ዘፍርህ ሓይሊ ዘለዋ እያ በዚ ህዝቢ መበል ካልኣይ ብዕቤት ብካልእ ብኩሉ ክራይቴርያ ቻይና is a very powerful country ጃፓን ብግምጣሉ ኣዝዩ ንእሽተይ ደሴት ልዕሊ ኩሉ ድማ እቲ ኩናት ድማ ኣበይ ክካየድ ዘሎ ኣበይ ትዕግርግር ዘጋጥም ዘሎ ትሪእዎ ኣለኹ ንቻይና ኣብ ኣፍ ደገ ገዛ እዩ ዘጋጥም ዘሎ ልክዕ ከምቲ እቲ ጉዳይ እዚ ኩሉ ጉዳይ ከም ብሰንኪ እንታይ ተበጊሱ ብሰንኪ ታይዋን ድማ ኣካል ናይ ቻይና ምዃና እዩ ዝንገር ስለዚ ትሪእዎ ዘለኹም እቲ ዕንደራ መባዓል ጃፓን ንሪኦ ዘለና ነዚ ዝመስል ኣብዚ ዓይነት ኩናት ብፍላይ ኣብዚ ዘጋጥም ዘሎ ኩናት ጃፓን ንቻይና እንታይ ክትገብራ ትኽእል ጃፓን ክትገብሮ ትኽእል ድራማ ፈጢራ ኣሜሪካ ከም ትመፅእ ኢኻ ክትገብር ትኽእል ኣሜሪካ ከንበዓላ ብዩክሬን ጌራ ንራሻ ክስዕር ዘይከኣለት ኣብዚ ከባቢ ዝመፅኣ ንቻይና ክስዕራ ኢልካ ዘሕሰብ እዩ ምናልባት ንቻይና ከተዳኽም ወይ እውን ብቁጠባ ድሕሪት ክትመልስ ትኽእል ትኸውን ክትብል ትኽእል ኢኻ ኣብዚ መፂኻ ብፍፁም ንቻይና ክስዕራ ከምዘይትኽእል ኣሜሪካውያን በዓላቶም ዝብልዎ እዩ ስለዚ እቲ ደሴታት ትሪእዎ ዘለኹም እዚ ደሴታት እዚ እዩ ካልኣይ ድማ እዚ ቦታ እዚ እዘን ደሴታት እዚኣተን ነዳዲ ኣለወን እውን ይበሃላ እየን ስለዚ እቲ በኣሲ ድማ መሊሱ ከብእሶ ዝኽእል ኩነታት ድማ ብዙሕ ኣሎ እዚ ከም ንሪኦ ዘለና እዛ ዓለምና ኣብ ከቢድ መድረኽ ኣላ ክንብለኩም ከለና ናይ ብሓቂ ምግናን ዘድልየውን ኣይኮነን ከምዚ ዓይነት መድረኽ ኣብ ዓለምና ተራእዩ ይፈልጥን እዩ ከቢድ ዝኾነ ጂኦፖለቲካዊ ወጥሪ ናይ ዓለምና ብኩሉ መኣዝን እዩ ዘሎ ኣብ ሓደ ቦታ ወይ እውን ኣብ ሓደ ከባቢ ጥራይ ኣይኮነን ዘጋጥም ዘሎ እዚ እቲ ኩነታት ቦገን ቻይና ኣገይን እዚ ኩነታት እዚ ብሰንኪ ጃፓን ዝቕፅል ዘሎ ሽግር ምዃኑ ጃፓን እያ መበገሲ ናይዚ ይቕረታ ኢላ እታ ፕራይም ሚኒስተር ነዚ ጉዳይ እዚ ክትዓፅዎ እውን ምኽኣለት ግን ክዓፅዎ ዘይደለዩ ነቲ ነገር እቲ ክቕፅል ዝደልዩ ዘለዉ ጃፓን ስለ ዝኾኑ ናብ ጃፓን እዩ ሓላፍነት ዝወድቕ እያ ትብል ዘላ ቻይና ብግዲ እያ ዝኾነ እዚ ናይ ጃፓንን ናይ ቻይናን ንብሱ ዝኻለ ብዙሕ ንብዙሓት ሰባት ዘሻቐለ ጉዳይ እዩ ዘሎ ኣብ መወዳእታ ከም ንሪኦ ዘለና እዚአን ክልተ ሃገራት እዚኣተን እቲ ምትፍናነን ክቕፅል ከሎ ዝያዳ ንመን ከርብሕ ይኽእል ድሕሪ ኢልኩም
ኣሜሪካ ካብዚ ክትረብሕ ከም ትኽእል ፍሉጥ እዩ ስለምንታይ ቀዳመይቲ ንቻይና ንምውዳቕ እዮም ዝፍትኑ ዘለዉ ንቻይና ከተውድቓቶ ኮይንካ ድማ በይንኻ መፂኻ ክትዋጎም ኣይትኽእልን ኢኻ ጃፓን ወይ ደቡብ ኮርያ ምክንያት ክኾኑ ካሎ ወይ ድማ ታይላንድ እዚ ፊሊፒንስ ትብል ኦፍኮርስ ታይዋን ተቐዳማይ ግንባርን ግን ታይዋን ኣሜሪካ ብታይዋን መፂያ ንክትዋጋእ ረይዎ እቲ ታይዋን ንእሽተይ ጥቃት ቻይና ዘሎ እዩ ስለዚ ወላ ብዓይኒ ሎጂስቲክስ ዲቡ ኩሉ ከቢድ እዩ በዓል ጃፓን ንበዓል ፊሊፒን ንደቡብ ኮርያ ገለታት ተጠቂምካ ግን ቁርብቲ ኩነታት ይሕግዝ እዩ ስለዚ ንሪኦ ዘለና ኩነታት ኣዝዩ በዳህን ከቢድን እዩ እቲ ዓለምና ድማ ነዚ ባእስን ፀገምን ዳርጋ መዓልታዊ ኮሚና ንርኢ ዘለና ኣብ ማእከላይ ምብራቅ ተመፂኻ እንታይ ንርኢ ፀኒና እቲ ሃገራት ዓረብ ንሓትሕደን ኢራን በቲ ትበላላ እስራኤል ምስ ኢራን ምትፍናን ይቕፅል ኣሎ እስራኤል ምስ ሱርያ ዝኸውን ዘሎ ይቕፅል ኣሎ ስዑድያ ምስ ኣብ የመን ሕጂ ንሪኦ ኣለና ናይ ቀይ ባሕሪ ጉዳይ ትሪእዎ ኣለኹም ራሽያ ኣብ ሱዳን መፂኣ ኣሎ ዝብል እቲ ቶፒክ እሲ ጅሚል እዩ ዝበዝሕ ወላ ሓንቲ መወዳእታ የብሎም ጉዳይ ናይ ኢትዮጵያ ንሪኦ ኣለና ጉዳይ ናይ ሱዳን ጉዳይ ናይ ሶማልያ ንሪኦ ኣለና ስለዚ ኣብ ኩሉ ዓለም ብንየው ድማ ገዲፈልኩም ኣለኹ ከይበዝሓኩም ኢለ እምበር ናይ ቬኔዙዌላ ጉዳይ ድማ መሊሱ እናባእሰ ዝኸይድ ዘሎ ኩነታት እዩ ስለዚ ኣብ መወዳእታ ዘለናዮ መድረክ ኣዝዩ ከቢድ ምዃኑ ኣስተውዒሉ ነፍሲ ወከፍ ብምስትውዓል ክነብር ጥራየ ዘማኽረኩም እቶም ጸሎት ትገብሩ ናብ ኣምላኽ ቅርብ ዝበልኩም ደዓ ግበሩ ጸሎት ግበሩ ምክንያቱ እዚኣ ንሪኣ ዘለና ጉዳይ ፅብቕቲ ይኮነትን ናይ መወዳእታ ርእስቲ every single day. What is the biggest, this is an open question to everybody, what do you think the biggest money mistake the average person makes is? They spend all their money. The two S's, you're spending all of your money, and if you get past that, then you're saving all of your money. Both of them are mistakes? Both of them are mistakes. So just having your money sat in a bank account doing nothing? You're becoming poorer. ከም ትሪእዎ ዘለኹም ኣማኻሪ ናይ ቁጠባ እዩ ደቂ ሰባት ብዓይኒ ቁጠባ ዝገብርዎ ዓበይቲ ጌጋታት እስከ ንገረና ምስ በሎ ክልተ እዮም እቲ ሓደ ሙሉእ ገንዘቦም ይሕሽሽዎ ኢሉ ናይ ብሓቂ ዝሕዝን ማለት እዩ እቲ ካልኣይ ድማ እቶም ዘይሓሸሹ ካብኦም ዝሕሹ ግን ዘይሕሹ ድማ ኣይሕሸሹን እዮም ግን እቲ ገንዘቦም ኣብ ባንኪ ጥራዮም ዘቐምጥዎ ኢሉ ክልቲኡ ድማ ጌጋ እዩ እቲ ሓደ ዝሕሽሽ እቲ ዝኸፈ ጌጋ እዩ እቲ ዘቐምጥ ዘሎ ግን ንፍዑ ክነሱ ግን ፍርቂ ንፍዑ ጥራይ እዩ ምክንያቱ እቲ ገንዘብ ካብ ባንኪ ኮፍ ምባሉ ናይ ምግዛእ ዓቕምናቱ መንግስቲ ባዕሉ ብኢንፍሌሽን ገይሩ ስለ ዝህስሶ ዘሎ ኢንቨስት ክትገብሮ ክትክእል ኣለካ ኮምፓውንድ ኢንትረስት ንክህልዎ ንከዓብየልካ እቲ ገንዘብካ ንባዕሉ ዘይድቅስ ሰራሕተኛ ኮይኑ ከገልግለካ ክኽእል ኣሎ ኩሉ ግዜ ዘክርዋ ንዓይኩም እዩ ገንዘበይ ኩሉ ግዜ ዘይድቅስ ሰራሕተኛ እዩ ንግሆ ምሸትን ይሰርሕ ማርኬትስ ሙቭ ኤቭሪ ዴይ ኣብ ክሪፕቶ ተኮይኑ 24/7 24 ሰዓት 7 መዓልቲ ኣብ ሰሙን ይሰርሓሉ እዚ እንታይ ማለት እዩ ንስኻ ትሰርሕ ትደክም ትዕርፍ ገንዘብካ ግን ከም ማሽን ኮይኑ ይሰርሓልካ ይዕብየካ እዚ ድማ ፈሊጥካ ኣስተውዒልካ ክትከይድ ተጀሚርካ ዘለናዮ መድረክ ብዙሕ ዕድላት ይፈጥረልካ ኣስተውዒልኩም ብጥንቃቐ ስጉም ትውሰዱ ዓቕሊ ጌርኩም ኪዱ ወላቕ ዘለቕ ክብል ከሎ ኣይትሰንብዱ ኢንቨስት እናገበርኩም ኪዱ ኣብዚ ወላቕ ዘለቕ ክብል ከሎ ኢንቨስት ዝገበርኩም እዩ ብዛዕበየ ውፅኢት ዘምፃልኩም I am doing that ኣነ ንዑ ዝገብር ንዓኻትኩም ድማ ከም ኩሉ ግዜ ነቶም ተኸተልቲ ናተይ ፍላይ ነቶም ሸሓት ብናተይ ኮርሳት ዝሓለፍኩም ዝውሃብ ምኽሪ እዩ ኣይትሰንብዱ ቀፅሉ ጥራይ ክብለኩም ዘሊ ንመለስ ኣብቲ ፖለቲካ ናትና 100% የምርጫ ምቹነት ማረጋገጥ አለብን። ሰላም የለም ምርጫ አያስፈልግም ምናምን የሚባል ነገር ስርዓት መንግስት ለማዳከም ለማፍረስ እንደ ኢንትሪ ፖይንት የሚሰራ ስለሆነ እያንዳንዱ ወረዳ ዞን ክልል ራስን መፈተሽ ያለብህ ሌጂቲሜት ለመሆን ምርጫ ዴሞክራሲያዊ ለሁሉም ኃይሎች አስቻይ እንዲሆን መስራት 100% እንታይ ዝብል ዘሎ አብይ አሕመድ ምርጫ ብዝኾነ ይኹን መንገዲ ጠጠው ክብል የብሉን ዝብል ዘሎ መጀመርያ መን ምስ ዝወዳደር ትፈልጥዎ ዲኹም መን ተወዳደር ናይ አብይ አሕመድ exactly nobody knows ኩሎም ቶም ክወዳደርዎ ዝኽእሉ ኣባሪሩ ካብታ ዓዲ ከም ዘይቀርብዎ ገይሩ ሃገር ኩላ ብትንትን ኢትይዋ ነቲ ተሪፉ ዘሎ ምርጫ ክገብር እሞ ኣነ ተዓዊተ ኢሉ 7 ዓመት ዲን 6 ዓመት ክቕፅል እዩ ኣብተን ዝቕፅላ ዘለዋ 6 ዓመት ድማ እንተ ሃገር ተቐፂላ ማለት እዩ እንታይ ክገብር እዩ ብርግፅ ሕጊ መንግስቲ ቀይሩ ንጉስ ክኾነሉ ዝኽእል መንገዲ ክፈጥር እዩ ስለዚ ኩላ እዛ ንሪኣ ዘለና ገይም ናበይ ገፃ ትኸይድ ከም ዘላ ንምርዳእ ዝኣክል እዩ activists ናቱ ቶም propagandists ናቱ ካድረታት ናቱ ብሙሉኦም ድማ አብይ አሕመድ ንምርጫ ይደፋ ኣሎ ምርጫ ክካየድ ስለ ዝኾነ እዚ ሃገር ናብ ፅቡቅ እያ ትኸይዛላ ዝብል እታ ምርጫ ኢሌክሽንስ ትብል ሓንቲ ካብቲ ምዕራባዊ ዓለም ዝፈትዎ ቃል ስለ ዝኾነ ብኸመይ ዓይነት መንገዲ ከም ዘየገድስ እታ ኢሌክሽን ትብል ቃል ክጥቀመላ ክኽእል እዩ ክሳብ ዝመፅእ ተመዓልቲ ማለት እዩ ተመዓልቲ ምስ ቀረበ ግን ኩናት ዲ ክጅምር ገለ ገይሩ ነታ ኩነታት ክሰርቃ ይኽእል ክሳብ ትቐርብ ግን እታ ኢሌክሽን ክካየድ ከም ዝኽእል ኩሉ ሰብ ሓላፍነቱ ክገብር ክኽእል ኣሎ እዩ ዝብል ዘሎ ሳይኻ ክትገብሮ ዝግባእካ but again
he is continuing with this game game ድማ ይፈልጣዩ ንቐፅል ምናልባት ክሳብ ክንዱ ክበት ኮይንዎ ዘሎ ሓደ እዚ ቁልቁለት ጉዞ እንደቀጠለ ነው። ብሔራዊ ባንክ ባወጣው የውጭ ምንዛሬ ጨረታም ሌላ ጭማሪ ተደርጓል። ብልጽግና የሀገሪቱን ምጣኔ ሀብት ፖሊሲ ለና IMF ከሸጠበት ጊዜ አንስቶ የብር የመግዛት አቅም የቁልቁለት ጉዞ ቀጥሏል። ዜጎች የቆጠቡትን ገንዘብ በአንድ ሌሊት ወደ እጥፍ በተጠጋ መጠን ቀንሶ አግኝተውታል። የብርና የዶላር ምንዛሬ ልዩነት መስፋት ብቸኛው የኢኮኖሚ ውድቀት ማሳያ ተደርጎ ባይታይም እንደ ኢትዮጵያ ባሉ ሀገራት ግን የብር ከም ትሪእዎ ዘለኹም ናይ ብር ምንቁልቋል ካብ ግዜ ናብ ግዜ እናበኣሰ ይኸይድ ከም ዘሎ እዩ ዝንገር ዘሎ እቲ ባጤራ ኣብ ውሽጢ ሒደት ዓመታት ከባቢ ኣብ ውሽጢ ዓመት እምበርታ ሒደት ዓመታት ኣብ ውሽጢ ዓመትን ገለን ወሪድዎ ዘሎ ደረጃ ኣሰንባዲ ምዃኑን እቲ ኩነታት ድማ በዚ እንድሕር ቀፂሉ እንታይ ክኸውን ዝብል ኣርእስቲ እዩ ምክንያቱ ኩነታት ናይ ኢትዮጵያ ካብ ዓሚ ሕጂ ይገድድ ምክንያቱ ፋኖ እናሓየለ ይኸይድ ኣሎ ኩነታት ናይ ትግራይ ናብ ኩናት ይኸይድ ኣሎ ሸነ እናሓየለ ይኸይድ ኣሎ ናይ ዓለምና ኩነታት ቀውሲ እናበርትዐ ይኸይድ ኣሎ ኣሜሪካ ምስ ካልኦት ሓይልታት ገብሮ ዘላ እናበኣሰ ይኸይድ ኣሎ ኩነታት ቁጠባ ናይ ኤውሮፓ እናበኣሰ ይኸይድ ኣሎ ስለዚ እቲ ኩነታት እናበኣሰ ኣብ ዝኸደሉ ዘሎ ናይ ባጤራታ ሽግር ድማ እናገደደ ይኸይድ ከም ዘሎ እዩ ዝያዳቶም ኤስያውያን ኢንቨስተራት ዶላር ኣብ ምድላይ ሸበድበድ ይብሉ ከም ዘለውን ስለዚ እቲ ጸሊም ዕዳጋ ድማ እናረሰነ ይኸይድ ከም ዘሎን እቲ መንግስቲ ንዑ ንምቁፅፃር ኩሉ ዓይነት ተበግሶታት ክገብር ይፍትን ኣሎ ፍሉይ ማዕድናት ተረኺቡ ወይ እውን ፍሉይ ናይ ወፃኢ ሸርፊ ከምፅኣሉ ዝኽእል ኩነታት ተደይፈጢሩ ከቢድ ይክኸውን ምክንያቱ እቲ ዝዓበየ ፀገም ዘሎ እቲ ቁጠባ ዝኾነ ምኾነ እዮም ዝብሉ ዘለዉ ግን እቲ ናይ ሴኪሪቲ ፕሮብለም ዘሎ ብቲ ዓዲ ሓደ ካብቲ ዝዓበየ ፀገም ከም ዝኾነ እዩ ዝንገር ዘሎ ካብኡ እቲ ገንዘብ ዘምፅኣሉ ዝበሃል ዝነበረ ሴክተር ድማ ከም ትሪእዎ ዘለኹም ኢትዮጵያን ኤርላይንስ ብብዙሕ ገበናት ዝኽሰስ ዘሎ እዩ ሓደ ካብቲ ድማ ኣብ ባንግላዴሽ ካብ ስዑድያ ተጠሪዞም ዝኸዱ ክወርዱ ከለዉ ቦርሳታቶም ተሰሪቑ ከም ፀንሖምን ከምዚ ትሪእዎ ዘለኹም ኣብ ሶሻል ሚድያ ቫይራል ኮይኑ ኣሎ እዚ ቪድዮ እዚ ውይ ክብሉ ጀሚሮም ኣለዉ ምክንያቱ እዚ ነቲ ካምፓኒ ዓብ ፀገም ክፈጥረሉ ዝኽእል ምዃኑን ኤርትራውያን ቅድሚ ሕጂ ብስርቂ ከሲሶም ናብቲ ሃገር ከይትመፅእ ዝኸልከልዋ ኤርላይንስ ኤርትራውያን ሓሳታት ምዃኖም እዮም ክብሉ ዝውዕሉ ዝነበሩ እናልኩም ባንግላዴሽ ኣብ ኤርፖርት ዝገበርዎ ቪድዮ ንብረቶም ከም ተሰርቀ መፍትሕ ተሰይሩ ከም ፀንሐ ዝገልፅ ቫይራል ዝኾነ ቪድዮ ወፂኡ ኣሎ ኢትዮጵያውያን ድማ ክወሓጠሎም ኣይከኣለን እዚ ደይ መደይልካን ኢትዮጵያ ንምድኻም ዝግበር ዘሎ ክብሉ ይዛረብ ኣለዉ ኤርትራውያን ፕረስ ግን እዚ ቅድሚ ሕጂ እውን ኣብ ኤርትራ ዘጋጠመ እዩ ሓድሽ ነገር ኣይኮነን ብዙሕ ግዜ ከጋጥም ዝረኣናዮ እዩ ስለዚ ተጠንቀቑ ይብል ኣሎ ካብኡ ቀፂልና እቶም ዝፈትውዎን ዝድግፍዎን ዝነበሩ ድማ ዝብልዎ ዘለዉ ስምዑ ብዙሓት ሰባት ኢትዮጵያ ከምዚያ ትመስል ኣብዚ እዋን እዚ እናበሉ ነዚ ቪድዮ ሸር ክገብርዎ ርኢና ኣለና ኣብዪ ኣሕመድ እንድዩ እታ ኣውቲስታ ናታ ልክዕ በካ ጋንግስተር ዝውራ ከም ዘሎ እቲ ሃገር ናበይ ገፃ ክትከይድ ከም ትኽእል ዝፈልጥ የለን ተተሓሒዝካ ህልም መባልያ ይብሉ ኣለዉ ግን ንቐፅል ካልእ ካብ ኢትዮጵያ ቦገን ፋኖ ዝወፁ ዘሎ ድማ በእንግሊዝ የውጭ ጉዳይ መስሪያ ቤት በኩል እየወጣውና ፋኖን በተመለከተ የሚገልጸው ደብዳቤ ባጭሩ ሐሳቡ ምንድን ነው? አመሰግናለሁ መሳይ። አክቹዋሊ የእንግሊዝ መንግስት ይሄን ከመጻፉ በፊት ስታስታውስ እንደሆን በቢቢሲ ስለ በአማራ ስለሚደረገው የሴቶች መደፈር በሰፊው በጥናት ሰርተውበት ያን አቅርበውት ነበር። ከዛ ቀጥሎ ጋርዲያን የሰራውን ስራ አለ። ጋርዲያን ውስጥ ባጠናው ጥናት መሰረት ፋኖ የያዘውን ቦታ እያስተዳደረ ያለውን ቦታ ኦልሬዲ ከም ትሪእዎ ዘለኹም ዩኬይ መንግስቲ ዩኬይ ሓደ ኣገዳሲ ፅሑፍ ወይ ከዓ ታሪካዊ ኣፍልጦ ነቲ ኣብ ሱድ ኣብ ኣምሓራ ዝግበር ዘሎ ቃልሲ ክህብ ከሎ እዚ ድማ ፋኖ ደገፍቲ ናይ ፋኖ መንእሰያት ኣምሓራ ኣብ ሎንደን ብፍላይ ኣብ ዩኬይ ድማ ብዝገብርዎ ዘሎ ቀፃሊ ካምፔይን ውፅኢት ከምፁ ከም ዝኽኣሉን ዝበዝሐ ኢትዮጵያዊ ኣብ ኣሜሪካ ከም ዝነብር ዝፍለጥ ግን ኣሜሪካ ዝቕመጥ ህዝቢ ብፍላይ ተወላዲ ናይ ኣምሓራ ናይ ብሓቂ ድኽመት ከም ዘርኢ ዘሎ እዩ ዝንገር ብግምጣሉ እቲ ኣብ ሎንደን ዝቕመጥ ወይ እውን ኣብ ዩኬይ ዝቕመጥ ኣክቲቪስት ናይ ኣምሓራ ከቢድ ዝኾነ ተፅዕኖ ብምግባር እቲ መንግስቲ ኣፍልጦ እናገበሮ ነቲ ቃልሲ ናይ ኣምሓራን ሽግር ናይ ኣምሓራን ኣፍልጦ እናሃቦ ይኸይድ ኣሎ ሓንቲ ቪድዮ ነይራ ኣብ ካልእ ግዜ ከምፃልኩም እየ እንታይ እዮም ዝብሉ ነይሮም እንታይ እዮም ዝብሉ ዘለዎ እቲ ናይ ሚድያ በዓል ቢቢሲ ዘ ጋርዲያን ዝፅሕፍዎ መብዛሕትኡ ግዜ እቶም ፖሊሲ ሜከርስ የንብብዎ እዮም ፅልዋ ድማ ኣለዎ ኣብቲ ኤስታብሊሽመንት ፅልዋ ኣለዎ እቲ ኣርቲክል ስለዚ እቲ ግራስሩት ኣክቲቪዝም ዝግበር ዘሎ ኣብ ሎንደን ኣብ ኦክስፎርድ ኣብ ዝተፈላለዩ ናይ ፅልዋ ቦታታት ዝገብርዎ ዘለዉ
እንኳን ላይ ኣብ ልዕሊ ኢማራት ዚያ ክውስኸልኩም እየ ምዝያ ተሓሒዘ ንኢማራት ኣብ ዩኬይ ብዙሕ ፀገም እዮም ዝፈጥሩሎም ዘለዉ ኣምሓሩ ጥራይ ኣይኮኑን ወላ ሱዳናውያን ብብዝሒ ስለ ዘለዉ ነቲ ኢማራት ኣብቲ ቀርኒ ኣፍሪካ ትገብሮ ዘላ ብብዙሕ መንገዲ ሶማላውያን ሱዳናውያን ኢትዮጵያውያን ብተደጋጋሚ ንኢማራት ዝኹንን ነገራት ይገብሩ እዮም እዚ ከዓ እቲ ምዕራባዊ ዓለም ብፍላይ ኣብ በዓል ዩኬይ እቲ መንግስቲ ድሮ ካብ ኢማራት ኣዝዩ ዝፈርህ ምክንያቱ ብዙሕ ገንዘብ ኢንቨስት ገይሩሉ ስለ ዘሎ ካብ ወፃኢ ግን እቲ ኩነታት ከም ንሪኦ ዘለና ድሮ ናብቲ ፖሊሲ ደረጃ ነቶም መንግስታት እቲ ህዝቢ ፀቕጢ እናገበረ ይኸይድ ኣሎ ዝበለፀ ኣሜሪካ ምኾነ ነይሩ ግን እቲ ናይ ኣምሓራ ፅልዋ ብዙሕ ለውጢ ክገብር ኣይከኣለን ሓንቲ ኣምሓራ ጓል ኣምሓራ ዝኾነ እንታይ ኢላ ክዛረብ ሰሚዐ ነይረ ኣምሓሩ ናይ ብሓቂ ተኻምነት ኣለና ተጋሩ ረእዩ ኢላቶ ተጋሩ ደረፋዮም ዋላ እቲ ኣትሓኖም ዶክተር ኣትሓኖም ኣብ ውድብ ጥዕና ዓለም ዘሎ ብዝኾነ ይኹን ሃገር ዘይሻራዊ ትካል ይሱ ግን ንኩሉ ገዲፉ ብጉዳይ ናይ ተጋሩ ይዛረብ ነይሩ ክሰርሕ ኣይከኣልኩን ድቃስ ከልእ እናበለ ክንምንታይ ነቲ ናይ ትግራይ ጉዳይ ንቕድሚት ከምፅኦ ከም ዝኻለት ዝክሩ ኢኹም ተወለድቲ ናይ ኣምሓራ ደረፍቲ ናትና መደመር ኢሎም ሓንቲ ኢትዮጵያ በዓል ቴዲ ኣፍሮ ክሳብ ሕጂ ነቲ ብልፅግና እዮም ዝዝምርሉ ዘሎ ደረፍቲ ናትና ይኹኑ ፀለውቲ ናትና ምስ ብልፅግና ዝጭፍጭፈና ዘሎ ጠጠው ኢሎም ንህዝቢ ኣምሓራ ቋንዛ ናቱ ክዛረብሉ ይከኣሉን ስለዚ ዓብ ድኽመት ይረአ ከም ዘሎ እያ ትዛረብ ነይራ ውፅኢት ናቱ ድማ ቃንዛ ናይ ህዝቢ ኣምሓራ ኣብ ሚድያ ክመፅእ ኣይከኣለን ካልእ ሓደ ክልተ ነገራት ክበኩም ጋባትም እኛ አሳልፈን ባንሰጥ የሚል እነ ጻድቃን ቁጭት ነበራቸው ዛሬ አይደለም ቁጭታቸው እዛኑ ጊዜ ከዛ በፊት ከጦርነቱ በፊት ውስጥ ለውስጥ ይነጋገሩ ነበር መለስ አሳሳተን አይነት በነፃ ነው ተጠቀሙት እንጠቀሙ ምንም ችግር የለም ምናምን ተባብሎ ነው ዛን ጊዜ አሰብ ሚኒስትር አብይ አህመድ ወደ መሪነት ከመምጣታቸው በፊት ለኦነግ አመራሮች በአስመራና ካይሮ ገንዘብ ይልኩ እንደነበር አንድ የድርጅቱ የቀድሞ አመራርና የአሁን የብልጽግና ሹም ተናገሩ። አብይ አህመድ እንታይ ዝበሃል ዘሎ ዝትሪእዎ ዘለኹም እዚ ሓደ ካብቶም ናይ ኦነግ ኣብ ኤርትራ ከለዉ ሓላፊ ዝነበረ አብይ አህመድ እዚ ኣብ ኤርትራ ዝነበረ እዩ እቲ ናይ ኦሮሞ ቃልሲ ክንደ ኤርትራ ዝደገፈ የለን ኣነ እኳ ሕርር እንበየ ዝብል ግን እንታይ ዝግበር ሃልዩ ኮይኑ እምበር ነዚኣቶም በዓል እዚ ኤርትራ ብዙሕ ሓለፋ ዝገበረትሎም እያ ኣብዚ ረኸባ ግን ንኤርትራ ገንሸል ክገብር ዝውዕል ዘሎ እዩ ሕልፍ ሓሊፉ ኩናት ናይ ባድመ ክንደምንታይ ኢትዮጵያውያን ከም ዝጠፍኡን ህወሓት ክንደምንታይ ሰይጣን ከም ዝነበረ ዝገልጽ ዝነበረ እዩ እጅግ ምጥል ኢሉ በዓል ጻድቃን ኣብ ጉዳይ ቀይ ባሕሪ ንኢትዮጵያ ባሕሪ ንኽትረክብ ብዙሕ ገይሮም እዮም መለስን እቶም ካልኦትን እዮም ከልኪሎሞም እዩ ዝብል ዘሎ ካብዚ ቀፂሎም ግን እንታይ ይብሉ ኣለዉ ኣብቲ ግዜ ናይ ህወሓት ኢህኣደግ ግዜሲ አብይ አህመድ ብሕቡእ ገንዘብ ናቶም ኦኤልኤ ዝበሃሉ ዘለዉ ናይ ኦሮሞ ሊበሬሽን ፍሮንት ትበሃል ኦነግ ዝብልዎ ዝነበረ ኣብ ኤርትራ ዝነበረ ናብቶም መራሕቲ ገንዘብ ይሰድድ ከም ዝነበረን ይሕግዝ ከም ዝነበረን እዮም ዝገልፁ ዘለዉ ስለዚ አብይ አህመድ ድሮ ነቲ ኣብ ኤርትራ ዝነበረ ቃልሲ ናይ ኦሮሞ ገንዘብ ይሰደሉ ከም ዝነበረ እዮም ዝነግሩ አይ ዶንት ቢሊቭ ኢት ፎር አ ሰከንድ ግን ባዕላቶም ዝብልዎ ዘለዉ እዩ ተገምጢሎም ድማ እዚኦም ሰባት እዚኣቶም ሓለፋ ጌርካሎም ኣይጌርካሎም ኣብ መወዳእታ ከመይ ዓይነት ኤፒክ ፕሮፖርሽን መግለፁ ዘይርከቦ ክሕደት እዮም ዘርእዩ ከዓ መለስን ጭፍራናቱን ኣርእዮምና ቅድሚ ሕጂ እዛ ኩላ ናይ ግንቦት ሰበን ከማን ኣርእዮምና እዮም ሕጂዮም ቁሩብ ዝቕየሩ ዘሎ ኣቢ ስለ ዝፀለሞም ኦሮሞ ድማ ብዛዕበየ ደረጃ ንኦሮሞሲ ፖለቲካ ንክሕዙ ጥራይ ዘይኮነስ ከም ሰብ እውን ክብሪ ንክረኽቡ ኤርትራ ዓባ ዝተወፀየ ገይራ እቲ ገዳ ዝበሃል ሓግናቶም ወይ እውን እቲ ባህልናቶም እውን እኮ ፕሮፌሰር ኣስመሮም እዩ ፅሒፍሎም ወይ ከዓ ዓባ ኣበርክቶ ዝገበረ ኣብቲ ናይ ገዳ ካልቸር ዝበሃል እውን ፕሮፌሰር ኣስመሮም ኤርትራዊ እዩ ግን ክሕደት ናይ እዚኦም ንበይኑ እዩ ፍልይ ዝበለ ክሕደት እዩ ከም ኦሮሞ ኣብ ኣንጻር ኤርትራ ንግሆም ምሸትን ዝጭድር ሰብ የለን ኣብዚ እዋን እዚ ዝኾነ ንመለስ ኣብቲ ናይ ከባቢና ሓንቲ ለንቀነ ድሪያ ዘለኹ ኣገዳሲ ዘረባ እዚኣ እስከስምዕዋ ካብቲ ናይ ጌታቸው ረዳ ዝበላ እያ ጉዳይ ኤርትራ ዘልዕላ ንኸይድ እሲ ኣብ ምኽንዮ ጌታቸው ረዳ ኣብ ርክብ ኢትዮጵያን ኤርትራን ከመይ ሪኢኻያ መንገዲ እንዳተሃነፀ ሪኤ ኢልዎ ኣስፋልት ሮድ ቢንግ ቢልት ኢልዎ ይህነፅ ኣሎ ህዚ ማለት እዩ እናተሃነፀ ሪኤ ብቡሬ ከይደ ዝረኽቦ ናብ ውግእ ዘይኸድሉ ምክንያት ሲያስን ኣብዩ ናብ ውግእ ይኸድን እዮም ብሊብ ኢልዎ ምክንያት ድማ ኣለኒ ኢልዎ ፅርግያ እናተሰርሐ ሪኤ እየ ኣነ ፅርግያ ስራሕ ዘሎ ምዃኑ ይፈልጥ ቅድሚ ሕዚ ግን ፅርግያ ፀጊኖ እዮም ብወገን ኢትዮጵያ ብወገን ኤርትራ ዝተፀገነ ክህሉ ይኽእል ሕዚ ግን ከእምኖ ዝኸደሉ ርሕቀት ኣሎ መወገን ኢትዮጵያ ጀነራላት በሎም ኣብይ በሎም 1,000,000% 1,000,000% ክንኣቲና ብሓይሊ ክነምፅና ዝብሉ ጀነራላቶም ጡረተኛታቶም ኣምባሳደራቶም ንሱና ንሰምዕ ኣብ ኣልጀዚራ ከይዱ ጌታቸው ንዓለም ከእምን ዝኸደሉ ርሕቀት
كميرا خاي تأمخنيو دما كنت نقر كرمت argument مالتي هذا نايوك تمكرو أخل نايوك تمكرو نايوك قد أينت معناه أينت لمد سلازلهم ناوك يأتون يلو زي جاي أو تبي أستخدم وقعت سلازو حدا يكون واقع زلنا أو تبي تحت فئات سلازي فلت نايوك بسلا سلازي جنزب يكون قلالا مواقع أو تلاقم سلازلو كيف تحلو بزغل أجواك سافز سلازي تفتحه بزح استحالة لخ نتوتات سلازلو مس ناي من قصة بهرتات فزاميدو يتوقف كارجل سلازي أخر ناي وق بسلا تفلت يوم مالت تخكلي مثلنا أبي أحمد was a soldier أبي إتو إرتراوق يفلتي ناي وق بسلا مالتي كالوتهم زرور خاء ثم هز جنرالات زلو بزحهم بوزحتهم ناي بلسقنا جنرالات زتمارو بيو كندي مرير وق فلت يوم مالتي سلازي ناي وق بسلا سلاز فلتنا وق يأتون مالت سحتاتي مثلا سلازي مكان خلنا يخون تريود لهم ستالين تاقول داينا جيتاچو ردا يوم تزارب زلو امين جيتاچو ردا مزاربنا عدن دي خوين زلو. Well, you said all is chaotic. Maybe you should have your vodka drinks with you to make sense and have some balls. The boys, sir, the questions are harder than what we practiced. I represented the nation and you the best I could. I even denied the genocide against you. I know my people will disown me for that. You represented me as a disaster documentary. Do you think I give a crap about what your people think of you? I want you to go back so that the team... كم تريود لهم أمونغو جيتاچو ردان أبي أحمد إنك كايد زغل كانفسش زر بينا نرزلنا جيتاچو ردا زكالن غيري كابت تدالو خون لعلي وخين النيز بنزلو بزحاتونكم يمزبلو تتصبغ نجر جيتاچو ردا تقلالا تجارو كونتات ناي تجارو نربحا ناي تجاري اللي زي كونس نربحا ناي بلصقنا اللي خمس خداي زنجر زلو انت خونه اتي توم غازيطنياتاتن بانل او زنبرن كيف تون جيتاچو ردا أبي أحمد قداي كم زخون كم زقبرون أبي أحمد ما بخمي رياكت خمس قبر جيتاچو ردا ونص راي كون نزلو قال كفالنا اكتيفيستس ناتو ني جيتاچو ردا هري مومو يميلون كزاربو خلو قالوا دما جيتاچو رداون زمن سبعي كونن عينت دربا دما كزاربو سمعنا لنا سلازي بحجي كره بغداينا كوينات زملكت جد زخونه يكون زጭበት ነገር ከብደ ተዛረበን أبي أحمد نبي يرتراح جبر زخل كوينات زي تعرف مخانو بزحات يزاربوا له ويم انت زي قاطمت كوينات دما أبي أحمد عقم سلازو حدو كجبر سلازي كاليمبر كجبر دلي سلازي بلو كم زي كونه دقيمنا دقاقينا كنسمروا لندلي لعل تግራይ ጀሚርዎ ዝተባሃለ ስጉምቲ ክልከላ ብወገን ሰበስልጣናት ትግራይ ቁጥዓ በቂሰሎም ካብ መንግስቲ ፌደራል ወርሓዊ ናብ ትግራይ ዝለኣኽ ዝነበረ በጀት ካብ ወርሒ ጥቅምቲ 2018 ጀሚሮም ንዝሓለፉ ክልተ ኣዋርሕ ሙሉእ ብሙሉእ ደው ከም ዝበለም ሓላፊት ኮሚሽን ትልሚት ክልል ወይዘሮ ሃንሳ ተኽላይ ገሊፀን ናብ ትግራይ ዳርጋ ንኣስታት ክልተ ኣዋርሕ ዝመጽእ በጀት ከም ዘለን ሓላፊት ቢሮ ኮሚሽን ፕላን ትግራይ ወይዘሮ ሃንሳ ተኽላይ ንቢቢሲ ትግርኛ ተዛሪባ እዚ ከም ዘሎ ንውዕሊ ፕሪቶሪያ ኣብ ሓደጋ የእተሎ ተባሂሎም ዝንገረሉ ኣብ መንጎ ማእኸላይ መንግስቲ ኢትዮጵያን ህዝባዊ ወያነ ሓርነት ትግራይን ዝርአ ዘሎ ፖለቲካዊ ውጥጥን ናብ ግጭት ከየምርሕ ኣብ ስግእሉ ዘለዋን እዮም ከም ንሪኦ ዘለና እቲ ምስ ብልጽግና ደው ኢሉ ዘሎ ኣክቲቪስትስ ነቲ ኩናት ይደልዮ ከም ዘሎን ህወሓት ክረመሉ ክዳኸመሉ ብኡ ጌርካ ድማ ኮን ድኾን ምናልባት ናብ ኤርትራ ዘለዎም ፅልኢ ምክንያቱ እቶም ተጋሩ ኮይኖም ምስ ኣቢ ደው ኢሎም ዘለዉ ሓንቲ ኣጀንዳ እያ ተዋሂባቶም ዘላ ታጀንዳ ድማ ኩሉ እቲ ነገር ናብ ኤርትራ ከተፀጉዖ ከም ዘለካ ኤርትራ ድማ ክትኩነን የቀይ ባህር ጉዳይ አጀንዳው ከፍ አድርገውታል። ስለዚህ አሰብ ይወሰድብኛል፣ ስለዚህ ለአሰብ መስዋዕት የሚከፍል ትግራዋይ ይፈልጋል። ይሄን አንቀበልም ነው። ዛላምበሳ ያለው የትግራይ ህዝብ፣ ባድመ ያለው የትግራይ ህዝብ ከኤርትራ ጋር መገናኘት አይፈልግም። አስፈራርተው እያፈኑ እየጨቆኑ ሻዕቢያ ከም ትሪእዎ ዘለኹም ነቲ ፅምዳው ኩሉ ግዜ ጠማዚዞም ናበዮም ክገብርዎ ዝደልዩ ንኩናት መጋበርያ ንክኸውን ሻዕቢያ ካብ ኩናት ይፈርስ ስለ ዘሎ ዓሰብ ክትምንጠለሉ ስለትደሊ ዓሰብ ናይ ኤርትራ እዩ ብዛዕባ ዓሰብ ተዛርብ ምክንያት ኣይመሃለወካ ግን እቲ ፅልኢ ካበይ ዝብገስ ምዃኑ ትሪእዎ ኣለኹም እቲ መጋበርያ ንኣቢ ክኸውን መሪፁ ዘሎ ድማ ብዋጋ ናይ ኤርትራ እዩ ክገብሮ ዝደሊ ዘሎ ብዋጋ ናይ ኤርትራ ናቱ ቦታ ፖለቲካዊ ቦታ ከሳልጥ እዩ ዝፍትን ዘሎ እዚ ድማ ማንም ሰብ ዝጠፉ ኣይመስለንን ሓንቲ ስታሊን ምስ
ምስ መን ክዛረቡ ከለዉ ዝረኣኹዋ መሲልኩም ምስ ኣብርሃም ክዛረቡ ከለዉ ብሰብ ብፍላይቲ ናይ ፕሮፌሰር ትርንቮል ዝበሎ ኩናት ዘይተርፍ እዩ ዝበሎ ስናበይ ገፁ ክኸይድ ክእል ዝብልና ዓርኢና ክንሰግር ኢና ሕጂ ሸትል ወይ ድማ ፕሮፌሰር ትሮኖል ዘረባ war is coming ኢልዎ እንታይ ይመስለካ ፕሮፌሰር ኢልዎ I don't believe so war is coming ውጊ መጸሉ ኢልዎ ዝኾነ ነገር ድማ ንሱ ተፈጢኻ ካብ ቀደም ጀሚሩ ካብ ውጊ ኢትዮጵያን ኤርትራን ጀሚሩ ውጊ ባድመ ጀሚሩ ኣብ ናይ ኢትዮጵያን ኤርትራን ስፔሻላይዝ ገበረ ኣብ ሸደ ሴኩሪቲ ሪሰርች ዘካይድ እዩ ዝኾነ ብግልጽ ኣይገለጸን ሰሚዕካየ ብደንቢ ግን እርግጠኛ ኮይኑ war is coming ውጊ መጸሉ ኢትዮጵያን ኤርትራን ኣብ ውጊ ከኣትዋ እየን ኢሉ ተዛረበ ኣሎ ጌታቸው ተዛረበ ካሊእ እዩ ፕሮፌሰር ተዛረበ ካሊእ እዩ ናይ መራሕቲ ኢትዮጵያ ድማ ተዛረበዎ ዘሎ ናይ ውጊ ጭላንጭል ናይ ውጊ እሱ ኢሉ ዘረባታት ምዃኑ እዩ መምህር ኣብርሃ ገምጋምካ እንታይ እዩ ቦ ኣነ ዘለኒ ገምጋም ብዙሕ ግዜ እውን ተዛሪበ ይፈልጥ እየ ኣብይ ሳይመልቲኖስሊ ንሰለስቲኦም ሓይልታት ብሓደ ግዜ ፎቀ ኣይኽእልን ንፋኖ ንመንግስቲ ትግራይ ንመንግስቲ ኤርትራ እዚ ከግብር ዝኽእል ተኽእሎ የብሉን ኢለ እየ ዝኣምን ተኽእሎ እየ ዝብለካ ዘሎ ብዙሕ ነገር ሓደ እቲ ጂኦግራፊካል ዲስኣድቫንቴጅ ክህልዎ እዩ ኣብዚ ዘሎ ኩነታት ዘይኣለየ ምስ ኤርትራ ዝገብሮ ውግእ ካልኣይ ብሱር ብዓቕሚ ደረጃ እውን ናይ ትግራይ ናይ ኣምሓራን ብፍላይ መልክዕ ተተሓዘ ክገብሮ ዝኽእል ተኽእሎ የብሉን ዝብል እምነት እዩ ዘለና ብባህጊ ደረጃ ግን ዝለዓለ ባህጊ ኣለዎ ንምውራድ ናይቲ ስርዓት ባህሪ ርኢኻዮ እንትኮንካ ዝኾነ ክሸፋፍኖ ዝደሊ ነገር የለን ባህግታቱ ብግልፂ ይዘውፅእ ብግልፂ ከዓ የተግብር እኖታት ከይበኸያ ኢሉ ኣብ ትግራይ ክበኸያ ገይሩ መቐለ ባሻሻ ክንገብራ ኢና ኢሉ ገይሩ ስለዚ ኣስመራ ጋዛ ክንገብራ ኢና ክብል ከሎ ናማኑ ቱል ስርዓት ከምኡ እዩ ባህሩ ማለት እዩ ኣይሓብሉ ሶ ባህጉ ዝለዓለ ባህጊ እየ ዝብለካ ዘሎ ባህግን ተኽእሎን ኣፈላላይ ስለ ዘሎ ዘርፎ ብሓደ ግዜ ከምቲ ዝበልኩኻ ንሰለስቲኦም ሓይልታት ንምውቃዕ ፍፁም ዓቕሚ የብሉ ዝብል እምነት ኣለ ትዝደልዮ ሽቶ ከረጋግፀ ይኽእልን ማለት እዩ ዕንወት ከብፅሕ ይኽእልን ኣይኮንኩን ዝብለካ ዘለኹ ከም ትሪእዎ ዘለኹም እቲ ኩነታት ላሕ ክሳብ ንብል ንዛረቦ ዘለና ኢና ኣብይ ኣሕመድ ኣብ ልዕሊ ኤርትራውያን ንዑ ኣይወላሓንቲውን ኢና ካብኡ ናቡ ኢትዮጵያውያን እዮም እቶም ህዝቢ ናቱ ክኾኑ ዝግባእ ካብኡ ናቡ ኦሮሞ እቲ ህዝቢ ናቱ ክኸውን ዝግባእ ስለዚ ኣብ ልዕሊ ኦሮሞ ዝገብሮ ዘሎ ከምኡውን ሰበይቱ ጓል ኣምሓራያ ኣደይዲ ዋላ ገለ እውን ጓል ኣምሓራያ እዩ ዝብል ኣብ ኣምሓራ ዝገብሮ ዘሎ ርኢና ብዓብዩ ኣብ ትግራይ ዝገበሮን ዝቕፅሎ ዘሎን ሕጂ ድማ ናብ ትግራይ ክገብሮ ዝደሊ ዘሎ ንርኢ ኣለና ስለዚ ኣብ ልዕሊ ኤርትራ እንታይ ክገብር ምዃኑ ዝጠፍኣካ ኣይመስለንን እንትርፎ ክትንኩል ተደይደሊኻ እቶም ምስ ዓቢ ኮፍ ኢሎም ንኤርትራ ናብ ኤርትራ ገፁ ክገብሮ ንዝደሊ ዘተባብዑን መጋበርያ ዝኾኑ ዘለውን ድማ ናይ ብሓቂ ክንፅየፎም ይግባአና ምክንያቱ ብጥፍኣት ኤርትራ ረብሓ ከሳልጡ ዝደሊ እዮም ትግራይ ከምኡ ክኸውን ነይርዎ ድዩ ህዝቢ ኤርትራ ከምኡ ክኸውን ነይርዎ ድዩ ታጥቦ ጭቃ ደም ድብሉ ኣምሓራ ክምስሉ ከለዎ ሓቀይ ከምኡ ኢና ኮይና እኮ ዋላ ብወገን ኤርትራ ይኹን ብወገን ትግራይ መን ገይርዎ ኣይና ኤሊት ገይርዎ ኣይኮነን ትሕቶ ስለዚ እዚ ከይድገም ድሕሪ ሕጂ ኣብ መንጎ ኤርትራን ትግራይን ዘሎ ዝምድና ናብ ስትራቴጂካዊ ዝምድና ምስግጋር እቲ ዝዓበየ ክኸውን ዝግብኦ ሕጂ ናይ ውፅኢታት ፍረ ናይቲ ዳሜጅ ገዲፍና ማለት እየ ዳሜጅ ተገይሩ ኦፍኮርስ ኣብቲ ተገይሩ ኢልና ንዛረቦም እዚኦም ንታሪክ ገዲፍና ሲ ንመፃ ዕድልና እዚ ክልቲኡ ህዝብታት ካብ ስልታዊ ዝምድና ናብ ስትራቴጂካዊ ዝምድና ምስግጋር ዶ ወሳኒ ኢልካ ትሓስብ again ጽምዶ ንወዲ ጣባ ንምጥቃዕ ብወዲ ጣባ ተጠቂምካ ድማ ንጽምዶ ንምፍራስ ወዲ ጣባ ጽምዶ ንግዚኡ ኢሉ ገለና ተባሃለ ብዙሕ ድራማ ብልጽግና ድማ ብዝለዓለ ደረጃ ክሰርሑሉ ዝፈተኑ እዩ
ናይ ወድ ኣባት ሕቶ ግን ብግምጣል እዩ እዚ ከመይ ጌርና ነቲ ጽምዶ ስትራቴጂካዊ ደረጃ ነትሕዞ ንዝብል እዩ እስከ ንስማዓዮ ኣረጋይ ወዲ ቢተው ድማ ሓደ ካብቶም ፕሮሚነንት ናይ ቦገን ትግራይ ነዚ ጽምዶ ዓብይ ኣበርክቶ ዝገብር ዘሎ ክኢላን ተንታንን እዩ እዋ ከመይ መሲልካ እቲ ናይ 17 ዓመትን ናይ 30 ዓመትን ብረታዊ ቃልሲ ወይ ከዓ ሰውራ ኢልና ንፅውዖ ናይ ብዙሕ ዓመታት ፀገም ዝፈትሐ ስርሒት እዩ ነይሩ ብወገን ኤርትራ ተሪኢኻዮ ናይ ባዕዳዊ መግዛእቲ ዝተፈራረቕዋ ሃገር ዓዲ እያ ነይራ ኣብ ትግራይ ከምቲ ዝረኣኻዮ እቲ ናይ ፊውዳል ስርዓት ናይ ኢምፓየር ነገስታት ናይ ኢትዮጵያ ኣብ ልዕሊ ትግራይ ዝበፅሐ በደል እንድሕር ሪኢኻዮ ናይ ብዙሕ ዘመናት ፀገማት ዝፈትሐ ስርሒት እዩ ነይሩ ዕውት ዝኾነ ሰውራ እዩ ነይሩ ዕውት ዝኾነ ቃልሲ እዩ ነይሩ ኢለ ዝወስድ ኣነ ኣብ ምንታይ ተበላሽዩ ድሕሪ ዓወት ዋላ እቲ ናሬሽን እውን ድሕሪ ወሲድካዮ ኮንካ ዝኸድ ነበረ ዝምድናታት ብክልቲኦም ፓርቲታት ደስ ዘይብለካ ማለት ተሓደ ንተሓደ ኣነ እየ ሓለፋ ገይረሉ ዚ ዓይነቱ ተሓደ ንተሓደ እውን ኣነ እየ ከምዚ ገይረ ዝብል የሰምዕ ነይረ ውስን ኣብቲ 85 በኣና 87 ሪፈረንደም ክግበር ከለ ኣብቲ ናይ ኤርትራ ዝፅሓፉ ዝነበሩ ናይ ሓዳስ ኤርትራ መፅሄታት የንብብ ነይረ ብዝተፈላለየ መንገዲ እውን ናብ ኣስመራ ይመፅእ ስለ ዝነበርኩ ኤንወይ ንዓይ ሓድሽ ኣይኮነን ኣስመራ ኣብቲ ዝነበረ ብወገን ኤርትራ ብወገን ህዝባዊ ግንባር ኣብ ልዕሊ ሕወሓት ከዓ ኣብ ልዕሊ ብወገን ኣስመራ ዝረብ ዝነበረ ንወያነ ንሕና ኢና ተሸኪምና ኣዲስ ኣበባ እቲናያ ንወያነ ንሕና ኢና ናብ ስልጣን ኣምፂናዮም ወያነ ከምዚ ኣይኽእሉን ወያነ ከምዚ ኣይኽእሉን ብወገን ትግራይ ከዓ ደርጊ ናብ ባሕሪ ከጥልቆም ደልዩ ንሕና ኣብቲ ቀይሕ ኮኸብ ዝበሃል ዘመቻ ካይድና ዘይንረድኦም ነርና ንሕና ማእኸል ትግራይ ንታሪክ ዝፈልጦ ክዛረበሉ ሕዚ እንታይ ንግበር ኢና ንርኢ ዘለና እምበይ ንሱ ንታሪክ ኣቕሚጥና ሕዚ ከመይ ንልማ ንሱ ናብ ቀፃሊ ዝምድናታት ዝህዝቢ እዚ ከይዱ ተተገርናዮ ፅባቅ ኣሎ ስማዕ ኣለኻ ከም ሓደ ትግራዋይ ብሓፈሻ እዚ ዓይነት ኮንቨርሴሽን ኣብ መንጎ ክልቲኡ ህዝብታት ድማ እቲ ዝበለፀ እዩ ንሕና ድማ ብዝተኻለና መጠን ነቲ ህዝቢ ገለ ክፋሉ ከነስምዕ ስለ ንደሊ ኢና ካብኡ ቀፂልና እቲ ፅምዶ ብብዙሕ ብድሆታት ኣብ ዝሰግረሉ ዘሎ ብወገን ኤርትራ ዝወሃብ ዘሎ ዘረባታት ንስማዕ እዞም ሕጂ ዕቡዳት ኣብ ሳሕል ተማሪኾም ዙርያ ገይሮም ስዕስዑ ዝነበሩ በዓል ባጫ ደበለ ሕጂ ግን ዙርያ ዘይኮኑ ረጂ ገይሩ እዩ ክነጥር ሕጂ ምሕረት እውን ኣይክህልዎ እዩ ትማሊ ሓይሊ ህዝባዊ ግንባር ሜላ ህዝባዊ ግንባር ባዕልኻ ተማሪኽካ ዝሓብሓበካ ተገምጢልካ ሎሚ ከምዚ እቲ ዝገርም ግን ናይ መራሕየ ዝብል እምርኡ ጥዑይ ድዩ ኣይትሕለም ኣይትብሎን ኢኻ ዓሰብ ኮፍ ኢሉ ልክ ኣቶ በረኸት ዝገደፈሉ የብሉን ሰብኣይ ግን ጥሓን ቦገን ኤርትራ እውን ብቐረባ ይከታተልዎ ከም ዘለዉ ንክንፈልጥ ኢለ ጥራየ ዝገብሮ ዘለኹ ምናልባት እዚኣ ከም ዝኽሪ ሰሚዕናዮ ሓንሓልፍ ስለ ዝደለና ኢና መበል 55 ዓመት ተዘክሮታት ናይ ግፍዒ ኣብ ልዕሊ ኤርትራውያን ዘጋጠመ ቦገን ኣብ ዑናን በስግዲራን ኣብ ከረም ብድሙቕ ከም ዝተዘከረ ኢና ንርኢ ዘለና ናይ ብሓቂ እዚ ምዝካር ጥራይ ደይኮነ ናቶም ኬዝ ናብ ቤት ፍርዲ ዝቐርበሉ መንገዲ እዚታት ኩሉ እቲ ኬዝ ተኣኪቡ ድማ ሓደ ሰነድ ኮይኑ ናብ መጋባእያታት ናይ ዓለም ኢትዮጵያ ጠልጠል ከነብላ ድማ ናይ መወዳእታ ፍትሒ ካብኦም ይክርከብ ዝኽእል ስለዚ እዚኣ እውን ሸለል ከይበልና ክንከዳ ተስፋ ይገብር እስከ ካብኡ ውፅኢ ሓንቲ ነገር ክበኩም በቶም ደይ ትፈልጡ ድማ መፅሓፉን ተፃሒፉሎ ብዛዕባ ዑናን በስግዲራን ናይ ቀረባይ ስለ ዝኾነ ዘምፃልኩም ዘለኹ ግን ብሃገር ደረጃ እውን ዝዓበየ ክብሪ ክወሃቦ ከሎ ደስ ብለኒ ማለት እዩ እቲ ዕድመ 16 እሞ ክንደይ ኮይኑሎ ሰዓት ክንደይ ኮይኑሎ ኣብ ፓርክ ይሰኣሉ ኣለዉ ሰዓት ፈረቓ ኮፍ ኢልና ዓዲሞምና ስንሰሙ ድንኪ ደቅና ገዲፍና ስራሕና ገዲፍና ክንደይ
ነገራት ገዲፍና ኢና ንመጽእ ዘለና ዝዓደሙና ንሳቶም هو كل ግዜ ዓዳማይ ድማ ኣብታ ግዜኡ ክመጽእ ዝግባእ ኣብ ግዜኡ መጽኡ ድማ ሓነለይ ክብልን ዝግባእ ዝነበረ بزخون أجن حجون كلوا لهم يقدرون كمتوا أمريكاوي هو نعوس عشوا عتن فرغان مصايلهم هو نعيس عشوا بشم مصايلهم مني انت تقول انت زي اقبتك وانا سمعك نقرك ابزي كندي ديابيتي يزولو سبالو خبل عزلو ساعات تبل عد منصالو حدا نقر نقبر لنا نقبر ده نقرك عندي علي ليه نقرك انا علي نقرني تسينا تسرقنا لي نخيل طرح ما حاشا لسه مهارو صبقت ممهاري نيرا نعم وزحول كندي تعرمس 10 سنين امو كندي كوينو ناي بحكي ادعي بحق اليوم غيرهم ولا تواسيهم ناي بحق الزحزنه كبهلنا تنايو كم تري وزلهم معات مرعى سب معات عديمكا فتص ما يقدسون يوم بتعدمتي ناي مرعاتات كتري خلغا زعفر تزعزنك نسعدو فلو عدمه تقبر اب غزيوم كم زمصو تقبرهم نتحبشان نتحوغاغن كبري يبلنا ناي بحق الحبرت وردت كسمع الناس قبازيا زقرد ابي ارتراز قبر زلو خاصم عبزي نزقبر ملكعو الناقيرة زمت زلو وريات تنك بخنات صقاتات يخون سلازلو نموقادو كسر رحمة زغاغر قريبهم وكيل إرينا زبا حتى نموقادون كسر رح أبوهم بربايتو زبادو ممر والدا قبر أزخاخيرهم حبرة السب بمخنات حاقوسن حزنن زقبرهم دقسات كان مجلس إتات حاقوس مرعى تمكت ممرقتا سميات عمت قلعة صمقا حماوتن سلوني حجا بايتو زبادو بستفتنا تبقس قلي وزعيتها زي اللي قفحفح يزلو مرعى مسرته موسو بيتها والداي حبرة السب سقاتاتون قزيون أبهانات نقر دموعال نعبيت كحلن انتاي يوم دزارة بزلو مسيلكم أبي إرترا حدا قزيوكو رأيو ليك بهالسبك ساعة كندي عنوات يمرح كم زلو مرعى تباهيلو نتوم زمرعو زلو كنبرو كقبرو زي كل اللي عقمو مرعى نتبيت سب أو زلو دقزلو نقول لكيمكا لخاخيمكا مرعى تقبر إزيت مرعى مالتي عنتي المرعى اسكدحان موسبو ولاتك متقنا سلندلس زيتي قرب كاونامو أنا زحرق أن زقطع عن زول انتايسكي إذا graduation تباهيلو زقبر هذا سب كوليج تماهيرو بفلتات قسيمو تباهيلو كمرق كله بعراي تودغلو I mean in what world did أب كمي planet يزنبر زلو نسخة تماهير كاسدراخا بخندي أزن لهم أمهيرهم كا سرح كي جمركا دموس كي يمساخا ولا حنت زي بالكا graduation كند غلا غير كاد ما مليس كاتتكيو أنا سيزيوم ناي بحق اليوم دمرقو دلو أنا زين الشيء غير دعنا نيرو تمرتي مسوداخو بفصل ما مرقتها قبرها حسبنا نيرو غرفوا ابي ترايب لكم يلا انا بسكلت اوروبا باشلر اند ماستر غيري داس بحال رايز بالا يقبرني سلمتاي تمرتي اكو زودو زلو صراحه كوي جمركو صراحه مس جمركا غداس تقبر دموس كنت دمس جمركا غداس تقبر زقباكا نظام هراكا سدرا خاص مليس كاد ما بعداتو وردت بحال زي ودوم كم زت تقبروا زلهم كتحفروا رايز قباكم بزي جنزبكم وراي غيركم شنع كتبلو تعلو بحق تعزنوا نزيا ببرتق عنقا بروفيسور جدوان اباي اب تويتر صحيفانيرو كابناتون لا علقنا انا كنت عاقرات لي نزيا ونقريصو نسيو كم سمعا غير لي غيرني سلازي مزغانا يغبو ازو ما بزبلو زلو دما نعاقا عديما ما بكال ورايوم كلل نزبلو غريف كايم تخدكاون كبر دامبر وردت ايكون سلازي نحت حدنا كبابر يغبا نالو مارسب زكودي أبكال على السكساب من الرهب لايك جبرو شير جبرو مزياخ قد فكمي thank you حدا سب نبربره انتاي انوفيشن يدليو وي انتاي مصنعتن صعرن دخامن يدليو نبربره إلو حتيتني أنا خاء نزيا كبرها دلي إتي قندي نبربره زمقرو قمامات كابحر الشاك متصخلو بزوح بعيننا وي نفينا كنفليو كم تري ورد لهم أبزيات بوت زخونة أقاتامي كشركة قبرنا بالكو رسعيات انهي كم تري ورد لهم تايز بالزلو زي ودون توتيل إبرا محمد توتيل دي ولا جلس بالحرابي بوليتيكانيا نيرتراز نبر وديو أبغريق زلو أنتربرنور نبحق زت تبابعيو نبر براسي تاي فترة ونتيجة اليوم نزبل أتوم عوزاتك أمامات ساعة كندي كيميكال كم زلوهم نعو كتصريو دما عبي سرح كم زدلي زقال زلو
ፈጠራውነት ክበሃል ከሎ ናይ ፃዓዱ ነገር ምስራሕ ጥራይ ዝመስለና ብዙሓትና ነቲ ናትና ናይ ባህልና ነገር እውን ክብሪ ብምውሳኽ ዝገብሮ ዘሎ ስራሕ ድማ ኣኽብሮት ኣለኒ ረኺበ ከዘራርቦ እውን ደስ ይብለኒ ነይሩ I really invite ክገብሮ ደስ ምበለንን ኮንታክት ስለ ዘይብለይ ምሱ እቶም ትፈልጡ ኮንታክት ናቱ እንተትቡኒ ወይ እውን ኮንታክት ክገብረኒ እንተትነግርዎ ደስ ምበለኒ ብሓቂ ዘተባብዕ መንእሰይ እዩ ኣምላኽ ሓግዝካ ክብሎ ይደሊ ይቕረታ ድማ መወዳእታ ስለ ዝፀንሐት